سلام تخطاتلتنا إذا channel كما يتخونون صبوك تكونون عي وتر تمريتنان بحقناني ولومون كم وترو أقدس نوانا وانتحسوتات هزلكم متيالوخم مجمّر ياقن أقدس يزرباك زارباكم زاد سموا أناكم درفي أينو بزوح كل إرتراوي فلتخبلك مايكل ياقن نزيا زي فلس درفنا إرتراونا يفلتني درفنا تقرنياونا يفلتني قبل يدفر نزادر فيزياء أنا بنسنتي سمعاني ري قال كارتن زتفت ودر في أني راح عند بتكوين ما شاخي أنا تادر في سمع خلوه تازان تخنقركم ننجنر أسقطوا مسرخبكو بمعلتنا سنتا بزوريك سويسرلاند نزع على زيانة جيرا يوم سلا خبروني دما نزادر في أبستيج نخبري كده رفوا مخانم نجيرومني جيت ستورك نقرأكم تايليو وإنجنر مالتيو زادر فيزياء أنا نزا كليب ريواز نبركم أبز غربة هريا قدم تا هندبت قريفاتو زخدت سبيتسي أفكاريتو زنبرت أبس مراقل لما قريفاتو زخدت تنبر أب قطر مسدوكون مس سدرابيتون بموت تفليتهم زقبرون زحزون زتقفقو أبو كوينا يتسمع عن نيرو تقدر في بزي زا كليبي فتوانيرا نزا كليب مسراغوسي لبيكا طيب حكا حريماتن تقدر في I mean this is جزية رخبنا مستي تا باك جراوند نايزا ستوري كنقرنا حالا معلت كن كحطي كونتاكتون سلازلني بزخونه نزازان تا زياكي نقركم كحل فايدة لني هندبت كوينو مقشاقي حنت كابتن زبالة أسنة باباويان سرحتنا يرترايك بلا يدفراني بفلاي ني محبرة نهيوتنا يرتراويان التنصبارق نزاك ليب نسرع أخوة دما نتادر في كابتا مغارتان العلي كم تستنتنيات قبركا أو قطر حنتي سدراسي أو قطراتنا يرترا حتى أدن دحر ميتاسي برهانا يتجزا كمس المتيو تدرف سمعوا نتاكليب ناراهم تسميكم ماس لبغا نبحكي هتنكفكا نعك كمان يرقينكم مالتي so it really touched me and ننجنر أسكدهم بما قبل بيا مسكنو كم زعينت نبحكي نزبنات تغطس الزخل نزبنات قتيلو دحر 10 عامات نزادر في تسميكم ما you will have the same feeling خنياتو تباور نتي that moment تسي صبوغ يري كابتشر جير وام there is story زانتا كلوا خليق النفس وكف دما زانتا كت ولا زغل درفيا كان مدبي قرب أوصياتن لا جن يقبع يدما إنجنر دما كابزن السماء يغنيلنا قبل يفتو يغنيلنا بلو ليس كم زعنا سرح سريهم كم تسقبع كمان أي مسجنا يوم أنا سبع كار رخيبا نشتي تغتينك كبلو غيلة شاتكم دما أنا ذا فيديو كم زرياخ قبري سلازي مقوسناتكم تذكراتاتكم تصحفكم له بفلاي تنكتر خبوزي كالكم it would be really great كبلكم يفتو نغط الهجي كمي كير كاغط الفنها خابزار استكتب لون عندهم I know كابودا سجر كونتات هلنا there is a lot of things happening right now بين جميرنا بين كم نودونا فلتنا بزخونه بحنت جمرينا let's start here States and Iran are nearing an agreement to end the war as negotiations move towards the final stages. Pakistani mediators say the text of a memorandum of understanding between Washington and Tehran has been reached. Prime Minister Shehbaz Sharif says the parties are closer to a deal than at any point before. Iran's Foreign Minister Abbas Araghchi is also signaling progress. He says that a deal would be implemented in 2 phases, with Tehran's nuclear program to be addressed later. متى تصفى مقبار بون ديوجن أمنا دم تصفى زي مقبار معناته 39 جزية سب تصفى غيرو أبا خلو تصفانات كم المتا ذكر كوينو حجون انتخونه اليوم كلت يوم هجرات نبدا حنزخونه مقربات زبط حزلوي مسلو قدمي ساعات بيلو ناي باكستان برايم مينستر شهباز شريف اب تويتر صحيف نيرو كسمامعو نشتي تريفو مالو تصفى نقبر أبز مسؤول زلوا 24 ساعات كودا تسمع ما بحدا معلبك بصحي يبلالو well we've been there بتدقاقا مزرانا يوم سمعنا يونيو تسفال لديونا وخبصح نخيبت كنتاي كعنق فيخل نزبل بكل من قد كنرينا مغنياتو كندي جزيكم زي تباهلين دي تباهلو كنرينا مالت زعنقصو نغرات يلون ويونعو تطوكبلو زغلو يلون مالت هيكونن كن تسفالو بلالو ولا ايران فوري مينستر أباس أراغچون يللوكم تسفاكم زلو ينغرلو قدم تسفا زي مقباركم كن نوتوم ناي دونالد ترامب بيس حقوسات كم زي يلو فلوتات ندينا فلوتيو معناتو اسرائيل تتلم سلازلاد مسلوم سلازلو اسكي نتبيز ناتو كنسمع كم فتنينا بكز مبزحتو سب skeptical يزلو كون زي كل نغراتون كون سلازغلي بلالو and for a good reason نصبق مخنيات دما مخنياتو كندي زي زغاطما كونتا سلازغونه كلتا كليبس ناي فوكس كبكم his second
we're continuing to follow whether or not there will be an Iran peace deal with negotiations back and forth. And we heard from President Trump that he was saying that we've never been closer. We actually heard also from the Pakistani Prime Minister, who is mediating this, saying that a deal's never been closer. Some of the Iranian news media downplaying it. But the president and the White House put out essentially what's in this deal that we believe is at hand. And you can take a look at it here. You see nuclear material will be destroyed and removed. Strait of Hormuz will be opened. Nuclear program will be ከም ንሪኦ ዘለና ናይ ዶናልድ ትራምፕ ቤዝ ኤክሳይትድ ኣይኮነን ዘሎ ተሓጒሱ ተመሲጡ ይኮነን ነዚ ዲል ዝበሃል ዘሎ ዝፅበዮ ዘሎ ቨሪ ስኬፕቲካል ንዓይኒ ጥርጠር ኣለዎም ጀነራል ናቶም ፕሬዚደንት እዩ ነቲ ሓሳብ ዝደፍኦ ዘሎ ግን እስራኤል ሕጉሲ ስለዘየላ ፎክስ ሚድያ ቁራኣት ይዎም ኣሎ ስለዚ ሰንከልከል እናበልዮም ዲል ድመፁ እንተኮይኑ ክንሪኦ ኢና ምናልባት ክዕንቅፎ ይኽእሉ እዮም እናተባሃለ ምን ኢራን ክዕንቅፎ ይኽእሉ እዮም ዝብሉ ዘለው ሕጉሳት የለዎም እዚ ማለት ድማ ፎክስ ሚድያ ሕጉስ እንተዘየለ ይክን ኢማጅን ብድሕሪ መጋረጃ ዶናልድ ትራምፕ ካሊ ኩሉ ሰብ ፈንፊንዎ ዘሎ ኣብዚ ዋንዛ ኣሜሪካ ፖለቲካል ፖፑላሪቲ ናቱ ክሪአኩም ከመይ ኢሉ ንታሕቲ ገፁ ይኸይድ ከም ዘሎ እቲ ህቡብነት ናቱ እንኮ ኣብ ኢዱ ዘሎ ሚድያ እዚ ፎክስ ሚድያ ዝበሃል እዩ ንሱ እቲ ኣጆኻ ንስኻ ጅግና ኢኻ ከማኻ ኣብ ታሪክ ኣይተረአየን ዝብልዎ ዝነበሩ ንሳቶም ከዓ ዝሕልሕል ኢሎም ኣለዉ ስለዚ we'll see how far this can go ገለ ካብቲ performance based deal ይትበሃል ዘሎ ግርም ባፅቡቅ ኣሽማት ኣውፂኦም ኣለዎም ሓደ ካብኡ ብወገን ኣሜሪካ ዝደልይዎ ዘሎ ኒኩለር ማቴሪያል will be destroyed and removed ቁፅሪ ሓደ እያ ንዓታቶም ኒኩለራዊ ዓቕሚ ናይ ኢራን ክድምሰስ ክኽእል ኣሎ እስራኤል ወይ ነተንያሁ ንሓንቲ ካብተን ኣገደሲ ነጥብታት ዝብላ እዩ ስለዚ ክድምሰስ ኣለዎ ክጠፋ ኣለዎ ወይ ክዓኒ ኣለዎ ሽዑ ድማ ክእል ኣለዎ ካብኣ እውን ክወፅእ ኣለዎ ይብሉ ካልኣይ ኒኩለር ፕሮግራም will be dismantled ክልተ እዚ ደምስስዎ ኣጥፍዎ እንደገና ድማ ካብኡ ክወፅእ ኣለዎ ዋላ ተጠፊኡ ዘለውን ካልኣይ ተዓቕሚ እቲ ፕሮግራም ናቶም ኒኩለር ፕሮግራም ድማ ዲስማንትል ጠቕላላ ክድምሰስ ኣለዎ ሽዑ እንታይ ይብሉ ኣለዉ none of their money released until they perform ስለዚ እቲ ገንዘብ ናቶም እንህቦ ወይ እውን እንፍንዎ ክሳብ ነተን ቁፅሪ ሓደን ቁፅሪ ክልተን ዘይገበሩ ኣይንህቦም ኢና ይብሉ ኣለዉ ብኻልእ ኣዘራርባ ቁፅሪ ሓደን ቁፅሪ ክልተን ምስ ተገበራ ኢራን ኒኩለር ናታ ደምሲሳ ኒኩለር ፕሮግራም ናታ ድማ ጥዋዕዋ ዓቢላ ድሕሪኡ ኣብታ ሳልሰይቲ ምስ በፅሑ ኣሜሪካ ኣይንህብን ኢና እንድሕሪ ኢሎም እቲ ገንዘብ ወይ ኣይንፍንዎን ኢና እንድሕሪ ኢሎም ኢራን እንታይ ክገብሩ ይኽእሉ እንታይ ገብሩ ይኽእሉ ኢራን ክበኽዩ ጥራዮም ዝኽእሉ there's nothing they can do ወሽመጥ ሕርሙዝ ክሓፅቦ ይኽእሉ እዮም for sure but ንሳቶም ካብ ብሎክ ክገብሩካ but at least ኒኩለር የብልካ so እቲ ሌቨሬጅ ናትካ ብገለ ፐርሰንት ጎዲሉ ኣሎ ስለዚ እንታይ ማለት እዩ ቁፅሪ ሓደን ቁፅሪ ክልተን መጀመርያ ንኢራን ከተግብሮም ድሕሪ ኮንካ ኣብ ቁፅሪ 3 ድማ ዝኾነ ዘይትቦም ድሕሪ ኮንካ እንድሕሪ ቁፅሪ 3 ክጠልሞም ድሕሪ ኺልካ then they are done ወግምት ኣሉ ኢራን ድማ በታ ቁፅሪ 3 ቁፅሪ 1 ክትከውን እዮም ዝደልይዋ እቲ ቁፅሪ 1 ቁፅሪ 2 ድማ መወዳእታ ኣብቲ መወዳእታ ናይ 3 መዓልቲ ክኸውን እዮም ዝደልይዎ ዘሎ ስለዚ ኣብቲ ስምምዕ ከመይ ክቀራረቡ እዮም I don't know Strait of Hormuz will be open ወሽመጥ ሕርሙዝ ሽዑ ክኽፈት ትኽእል no Iranian funding of the terrorist groups ከምኡ ድማ ዘይነበረ ሕጂ ናይ እስራኤል ወሲኾም ዘለዉ ነቶም ናይ ንሕዝብላ ይኹን ኢራን ምስ ሕዝብላ ይኹን ምስ ሑቲ ዘለዋ ዝምድና ክትበትኻ ኣለዋኻ ይብሉ እዚኣተን ብሙለ ናይ እስራኤል እዮም ብፍላይ ተንክልት ኣታ ታሕቲ ዘላ ናይ እስራኤል ጠለብ እያ ቃል በዓሉ ንኣሜሪካ ከገድስ ዝግብኡ ኣይነበረን ግን ናይ እስራኤል ኮንዲሽን ከም ናይ ኣሜሪካ ኮንዲሽን ቅድመ ኩነት ገይሮም እዮም ዘቕርብዎ ዘለዉ ስለዚ እዚ ንሪኦ ዘለና እቲ ብወገን ኣሜሪካ ዝግበር ዘሎ ጠለባት እዩ ኢራን ነዚ ኩሉ ከተተግብር ወይ እውን ከተማልእ ድልውነት ኣለዋ ድዩ ድልየት ኣለዋ ድዩ I don't know but in general ወላ እቲ ሓሳባት ናቶም ክኸውን ይኽእል ነዚአን ኩለን ሕራይ ኢራን ናብ ስምምዕ ክትመፅያ ክንብል ክብድ በለይ so ብፍላይ ድማ ድሕሪ እቲ ዝተሓለፈ ኦልሞስት ከባቢ 60 መዓልቲ ድዩ ገለ ኮይኑሎ ኣብዚ ዲል ዝርርብ ንገብር ኣለና ዶ ገሎ እናተባሃለ ስለዚ I don't think Iran can do this. Speculation again on yet another draft agreement. This is not new. We've been here before. We've heard that both sides are very close to an agreement. Then there's a retreat on the American side. It's happened almost 40 times by one count. President Trump went on social media and said that he was very angry that Iran had leaked details of this agreement, and he said that none of what was leaked in Iran bears any resemblance to what was agreed on. So I'm not sure why he's angry, but what are you hearing?
Well, what I'm seeing is that there is a deal that is, for all intents and purposes, agreed to and is working its way kind of through the final steps of the process of being reviewed in Iran. I do think that the fact of all of the supposed leaks and attempts by both sides to present the terms of the deal in a way that make it look like they were victorious, I think actually that is a signal that the deal is imminent. And so እንታይ እዮም ዝብሉ ዘለው እቲ ኤክስፐርትስ ዝብልዎ ዘለው ዶናልድ ትራምፕ ቅድሚ ተወሰነ ሰዓታት ብብረስነን ብቁጥዕን ተዛሪቡ ከም ዝነበረን ኢራን ኣምሊቆም ዘውፅዎ ዘለው ናብዚ ፌክ ሚድያ ዝብሎ ንሱ ዝመፅእ ዘሎ ነቲ ስምምዕ ንዘራረበሉ ዘለና ኣይኮነን ስለዚ ኢራን ዝእመኑ ይኮኑ ነዚ ነገራት ዝቅይርዎ ኣለዎም ገለ ናበለ ከጉርዕ ተራእዩ እንተኮይኑ ዘጉርዕ እንድሕሪ ናይ ሓሶት ሰሊኹ ዝወፅእ ሓበሬታ እንተሎ እንታይ ዘሕርቕ ኣለዎ ጥራይቲ ኣባይታት ዝዝረብ ዘሎ ጥራይ ንዑ ጥራይ ክዕቅብ ነይርዎ ግን ዝኾነ ከመይ ዝመስል እዚ ጉዳይ እዚ ምስ በሎ ተስፋስ ኣሎ እዩ ኣብ ሓደ ምርድዳእ ክበፅሑ ከም ዝኽእሉስ ተስፋ ኣሎ እዩ ምክንያቱ እቲ ሰሊኹ ዝወፅእ ዘሎ ሓበሬታ ዝበሃል ዘሎ እውን ኣካል ናይቲ ዝግበር ዘሎ ኮይኑ ክልቲኦም ወገናት ዓወትናት ከም ዝተዓወቱ ከርእዩ ስለ ዝደልዩ ዘለው ዘንፍት እዩ ስለዚ ኤሚነንት ሓደ ዲልሲ ክመፅእ ከም ዝኽእል ኣብ ዝመፅእ 24 ሰዓታት እዮም ዝብሉ ዘለው ሕጂ ኩሉ ነገር ንብለኩም ኣለና ተስፋ ኣሎ ይበሃል ኣሎ ሰንበት እዩ ዘሎ ዕዳጋታት ተዓፅዩ ኣሎ ስለዚ by end of Sunday ገለ ነገር እንተኮይኑ እቲ ማርኬት ሰብ ማንደይ will react ዕዳጋታት ድማ ንዑ ዘንፀባርቕ ግብሪ ክገብር ስጉምቲ ክወስድ ይኽእል ወይ ንዑ ዘንፀባርቕ ውፅኢት ከርኢ ይኽእል ይኸውን እዩ ዝኾነ ንሪኦ ዘለና ኩነታት ተስፋ ከም ዘሎ እዮም ዝነግሩና ዘለው ሓንቲ ክብስኸልኩም እየ ገለ ካብቶም ቀንዲ ደገፍቲ ናይ እስራኤል ዝብልዎ ዘለው ስምዑ I think እዚ ኢንዲኬሽን ምልክት ክበና እዩ As negotiations change, General Keane, what do you make of the current state of play with the announcement that we had a deal, then the announcement that the deal that they're talking about is not the same deal, that they're lying about it. Maybe we'll have another deal, and then if we get the MOU locked in place and signed, then there's another 60 days of negotiation and so forth. What do you make of what's going on right now? Well, clearly, the president has selected a diplomatic path, and it's going to be challenging, to be sure. I totally agree with all the substance that you delivered in your monologue. This is a diabolical, ideological-driven regime that wants to survive, number one, and two, is fundamentally committed to their ideology. And it brings into question whether they're capable of making a deal. Number ሕጂ እዚኦም ክልተ ሰባት ትሪእዎም ዘለኹም ሓደ ማርክ ሌቪን ዝበሃል ዝሓቲ ዘሎ ሓደ ካብቶም ቀንዲ ደገፍቲ ናይ ቤንያሚን ነተንያሁ እስራኤልን እዩ እቲ ካልኣይ ድማ ጀነራል ጃክ ኬይን እዮም ዝብልዎ ቀንዲ ደጋፊ ናይቲ ኩናት እዩ እሱ ናይ ነተንያሁን ናይ እስራኤልን እዩ ስለዚ ክልቲኦም ካብ ሕቶናቶምን ካብ መልስናቱን ክትግምቶ ትኽእል ኣመና ሓዚኖም ከም ዘለው እዩ ገጾም እውን ትሪእዎ ኣለኹም ናይ ቁፅሪ ጥራዚ ዝመስል ዘሎ ስለዚ ናይ ብሓቂ ዝሓዘኑ እዮም እዚኦም ኩናት ብዘይ ምቕፃሉ ኣመና ሓዚኖም ዘለው እዮም ክገርመኩም ዶናልድ ትራምፕ ድማ ነቲ ማጋ ዝበሃል ቤዝ ናቱ ንመን ስምዑ ኢሉ እዩ 2-3 ግዜ ነጊርዎም ዘሎ ነቲ ዝሓቲ ዘሎ ማርክ ሌቪን ዝበሃል ንዑ ስምዑ ናይ ማጋ ዕላማታት ወይ እውን መንገዲ ከተንበሃልኩም ዝኽእል ኣብዚ እዋን እዚ ማርክ ሌቪን ኣብ ፎክስ እዩ ናበለይ ነጊሩ ነይሩ ስለዚ እቲ ዝሓቲ ዘሎ እዝኒ ናይ ዶናልድ ትራምፕ ዘለዎን ናይ ዶናልድ ትራምፕ ቀረባ ሚድያ እዩ ቅድሚ ሕጂ እውን ቪድዮ ምሲናልኩም ነርና ንዶናልድ ትራምፕ ኣብ ክሳዱ ሒዙ ከም ዓርኩ ገይሩ እቲ ዝበለፀ ናይ ኣይሁድ ፕሬዚደንት ኣብ ኣሜሪካ ኣብ ታሪክ እዚ ትሪእዎ ዘለኹም ዶናልድ ትራምፕ እናበለ ይዛረበሎ እቲ ኸ true that's really correct እናበለዎ ናይ ቀዳማይ ኣይሁዳዊ ፕሬዚደንት ናይ ኣሜሪካ ኣነ ዝብል ዶናልድ ትራምፕ ሶ ከም ትሪእዎ ዘለኹም ባክግራውንድ ይበኩም ኣለኹ እቲ ካልእ ድማ ፍጹም ክእመኑ ዝኽእሉ ከም ዘይኮኑ ኢራን ብሃይማኖት ዝተኣሰሩ ኣኽረርቲ ብፍጹም ዕላማ ናይ ሃገር ዘይብሎም ጠማዚዞም ንረብሖም ክጥቀሙሉ እዮም ነዚ ዲል እዚ ስለዚ ከምኡ ክብልዎን ዶናልድ ትራምፕ ፐርሰናል ኦፈንድ ከይገብርዎ ስለ ዝፈርዩ ዘሎ እምበር ዶናልድ ትራምፕ ተጋጊኻ ኣለኻ እዮም ክብልዎ ዝደልዩ ዘሎ ተጋጊኻ ዲል ክትገብር እያ ይነበረካን ብሓይሊ ክትሃርሞም ነይርካ ውግእ ክጅምር እየ ምስ በለ መራዮም ተሓጒሶም ነይሮም ንክልተ ነዚ ኣብ ዝርርብ ዝነበሩሉ ግዜ ንከባቢ 60 መዓልቲ ኤቭሪ ሲንግል ዴይ ፎክስ እናመፀ እቲ ጀነራል ዝብሎ ዘሎ መዓልታዊ ክትረም ኣለዎ ጥራይ ክንሃርም ኣለና ውግእ ክጅመር ኣሎ ምትላል እዩ ግዜና ንበልዕ ዘለና ቀደም እውን ጠጠው ክብል የብሉ ናበለ ዝፍክር ዝነበረ እዩ ስለዚ ሓዚኖም ኣሎ ኩናት ጠጠው ምባሉ ትሪኢ ኣለኹም
ጌረኻ ኣፅዋር ብምሻጥ ተኮይኑ ኩናት ጠጠው ክብል ከሎ ከም ትጉሂ ያው ኣብነት ነዞም ክልተ ትሪጎም ኣለዎም ክልቲኦም ክትሪጎም ዘለዎም ኩናት እዩ ናይ ኩናት ምልክት ኩናት ሰብ እንተዝኸውን ነይሩ ነዞም ክልቲኦም እዩ ዝመስል ስለዚ ኣጋይን ኢራን ከም ብሓድሽ ንኽትረም ኣብ ኩናት ክትኣቱ ዝምነዩ ዘለዎ እዮም ስለዚ እዚ ወዲ ዝን ስለ ዘሎ ኣነ ድማ ቀሊል ኣይኮነን እቲ ዶናልድ ትራምፕ ወሲንዎ ዘለዎ እውን ሰላም ንክግበር ዝበሃል ዋላ ትሱሰ መዓልቲ ነቲ ምርድዳእ ሂቦሞ ዘለዉ እንተተሰማሚዖም ማለት እዩ እስራኤል ሕጉስ የለን ነተንያሁ ሕጉስ የለን እዞም በይስ ሕጉሳት የለዎም ምክንያት ጥራዮም ክደልዩ ማለት እዩ ስለዚ ዕውት ዝኾነ ዝርርብ ገይሮም መፍትሒ ክገብሩ ኣሜሪካ ክትግምት ክብድ ዝበለ ይሓቅ ንምዝራብ Ideological driven regime that wants to survive, number one, and two, is fundamentally committed to their ideology. And it brings into question whether they're capable of making a deal, number one, and number two, whether they would ever implement it and hold to the tenets of the deal. And the reason is why we have skepticism about it, because it doesn't support their ideology. That's the reality of what we're facing here. So እንታይ እዮም ዝብሉ ዘለዉ ኢራናውያን ፍጹም ብኣይዲዮሎጂ ዝዓወሩ ስለ ዝኾኑ ፈፂሞም ጠጠው ክብሉ ዝኽእሉ ይኮኑን ክጠልምዎ እዮም ነቲ ጉዳይ ኣሚንካዮም ክስርሑ ዝኽእሉ ይኮኑን ረብሓ ናይ ሃገርን ህዝብን ዘገድሶም ኣይኮነን ዩኔሚት ኩሉ እዚ ዘረባ እዚ ሓደ ዘይእመን ኣብዚ ኢራንን ኣሜሪካን ዶናልድ ትራምፕን ኣሜሪካን በቲ ሓደ በቲ ድማ ኢራን ኮይኑ ዝበፅሕ ህዝቢ ዓለም ንመን ተኣምኑ እንተሕሪድካዮም ብዘይቃል ዓለም ግደፍ እቲ ግሎባል ሳውስ ኣብ ኤውሮጳን ኣሜሪካን ንመን ተኣምኑ እንተኢልካዮም ካብ ንዶናልድ ትራምፕ ዝብሉ ንኢራን ዝብሉ ከም ዝበፅሑ ክትፈልጡ ኣለኩም እዚ ክምርድኡ ሰድዎ because there is a big trust issue in Donald Trump and America and Abzuan. Hijun and Tohan and the Giborzolo, man comes of Russo Flut. Afrasiu, First Toino, Zofrusakan, America, Israelia, Mahanat, Iraq of Russia, and then Donald Trump. Mabzatum Kilatat, Netugudaiti, Nab Quinat, Camillus Imber, Nab Salam Kat usable, Gimitiabuloman, and Tikunatadma, Cabzero to Bagisamaikon, Command, Gimus Gorzolo, Cabno Westamokro, Betega Gams, Rosolo, Bahriatum, Solozri was a law. ኮይኑ ተሪፎ ኣይ እዚ ነገር እዚ ክውዳ ኣይክእልን እዩ ዝብሉ ብዙሓት እዮም ነዚ ኩነታት ኢንዲፐንደንት ዝርእይዎ ዘለዉ ዝመራመርዎ ዘለዉ ነገራት እዚ ጉዳይ እዚ ኣብ መወዳእታ ኣይኮነን ዘሎ ኣብ ማእከል እዩ ዘሎ ውግእ ክመለስ ይበሃል እዩ We've been here, I mean, we counted about 40 times, Professor. And to be clear, this would be a commitment to start or continue negotiating, not a final deal. So do you think this is some kind of a real breakthrough? No, I don't. We are not at an end game. We're in the middle game. For 20 years, I've modeled the bombing of Iran, the trajectories it would take, the options, the stages. We are in the middle game, and it's following through that trajectory. In the middle game, Laura, the opening is where the bombs hit targets and America loses leverage, loses strategic position. In the middle game, Iran goes from survival to ambition. It actually spreads its wings. It starts to look for regional influence and ብሓፈሻ እንታይ እዮም ዝብሉ ዘለዉ እዚ ዘለናዮ ማእከላይ ደረጃ ናይቲ ኩናት እዩ ስለዚ ነቲ ኩናት ንነዊሕ ዓመታት ዝተኸታተሉ ወይ እውን ኩነታት ናይ ኢራንን ናይ ኣሜሪካን ንነዊሕ ዓመታት ዘፅንዕዎ ሰባት ክዛረቡ ከለዉ ንክውድእ ወደ ዓለም ዝፍትኑ ዘለዎም እምበር ናይ ምውዳእ ኣንፈት የብሉን እዮም ዝብሉ እቶም ክኢላታት ስለዚ ኣይና እዩ እቲ ሓቂ ናይ ብሓቂ ድዩ ከምኡ ክኸውን ወላ ኣይከውንን ንግዜ ክንገጥፎ ኢና but still these are the facts እቲ ሰብ ክኢላታት ዝዛረብሉ ዘለዉ ጉዳይ ክኸውን ከሎ ንሱ ካልኦት እውን በዚ ነቲ ኩነታት ክዛረቡ ከለዉ ኣብዚ ኣስምዑ at what the Yemenis or the Houthis at the time could do in terms of inflicting pain on Israel, it is not comparable to what the Iranians can do. In the sense that the Iranians can shoot 200-300 missiles at a time, they can do so consecutively for several days in a row and degrade the Israeli air defense systems, the radar systems, and cause them to run out of interceptors and then get a very large number of these missiles through. Okay. እዚ ዝዛረብ ዘሎ ትሪእዎ ዘለዎም ትሪታ ፓርሲ ዝበሃል ትሪታ ፓርሲ ኣብ ኣሜሪካ ልዕሊ 25 ዓመት ዝተቐመጠ ኮይኑ ኤክስፐርት ናይዚ ኩነታት ናይ ኢራን እዩ መበቆሉ ኢራናዊ እዩ ኣብ ስዊድን እዩ ቆልዓ ከሎ ነይሩ ዝበዝሐ ዓመታት ግን ኣብ ኣሜሪካ ተቐሚጡ ኣሎ ለንቀነ ብሰንኪ ዝዛረቦ ዘለዎን ዝኸዶ ዘለዎን ኣሜሪካ ክጥርዝዎ ፕሮሰስ ጀሚሮም ኣለዉ ይትበሃል ዘሎ ዘገርም እኮ እዩ እቲ ኣሜሪካ freedom of expression, democracy, حسب كامجلاس أمريكا is whatever is say blah blah blah. نبلو نسبت ربشوا أبحق خمس خلوا they don't do those things. سبات قعدت يتصام لخو قحفوز أجمع زلوا ما يكونون. سلزي again أبزون أنتقونه نكل السبز سنبدأ كميجر كان حدا أمها جيجا ده تزاربه بجبت استسنى حبريتها نزب زلوا expert نزقونه كترزية حسب مهلاهم بزح حسبات نبزح حسبات زجرم زلوا كنتاتي. again الجون تقونه
ኣይገብርዎን እዮም ኣይብሉን እዮም ብዙሓት ሰባት ብዓይኒ ጥርጠራ እዮም ዝርእይዎ ዘሎ ኣሜሪካ ክትጥርዝዎ ይኽእሉ ኮይኑ ነዚ ሰብዚ ድሮ ፕሮሰስ ተጀሚሩ ብዙሕ ጫውጫውታ ፈጢሩ ኣሎ so much about their democracy free press ገለመለ ዝብልዎ ንዓታቶም ዘርብሕ ምስ ዝኸውን ጥራይ እዩ ዝበፅሐ ሰብ ድማ በዛ ዘረባ በዛ ኣካይዳ እዚኣ ኣመና ይተቆጥዑ ዘሎ ቢካዝ እዚ ሰብ እዚ ወላ ሓንቲ ኣሜሪካ ክትሰዕረሉ ዝደሊ ሰብ እውን ኣይኮነን ክገርመኩም ብዙሕ ግዜ ሰሚዕና ኣለና ኣሜሪካ ክትሰዕር ኣለዋ ክትል ኣለዋ ገለ ዝብል ኣይኮነን ንኢራን ግን ብትክክለኛ ክትርድእዋ ክትክእሉ ኣለኩም ባህላ እዩ ንኢራን ብጌጋ መረዳእታ ምውሳድ ኩሉ ግዜ ናብ ውድቀት ደምፅእ እምበር ናብ ዓወት ደብፅሕ ኣይኮነን ስለዚ ሕጂ እውን እንተኾነ ኢራን ዓቕሚ ኣለዋ ንእስራኤል ብብዙሕ ክትሃርማ ትኽእል እያ ከምቶም ካልኦት ሓይልታት ከም ሕዝብላ ወይ ገለ ኩነት እንታይ ዳ ካብኦም ዝብርታዕ ሓይሊ ዘለዋ እያ ስለዚ ንኢራን ፅቡቅ መረዳእታ እንተዘይብልካ ንክትዕወተላ ዘሎ ተኽእሎ ፀቢብ እዩ እናበለ ዳርጋ ዝበለፀ ካልኩሌሽንስ ዝበለፀ ግምገማ ዝበለፀ ሓበሬታ ዝህብ ዘሎ ንስ እዩ እንታይ ይብልሉ ኣሜሪካ ኸ ንዓወት ናይ ዶናልድ ትራምፕ ስለዘየጉልሕ ዘሎ ነዚ ሰብ እዚ ክንጥሩ ዘለና ናብቲ ዝምልከቶ ሃገር ይብሉ ኣለዉ ከምዚ ዓይነት ኣካይዳ ድማ ዶናልድ ትራምፕ ናይ ብሓቂ ብከምዚ መንገዲ ይኸይድ ስለ ዘሎ ኩሉ ሰብ ተገሪም ኣሎ ብዙሓት ሰባት ተገሪሞም ኣለዉ and ብዛዕባ እዚ ብዙሕ ቪድዮታት ከምፃልኩም ክፍትን የለን ቀነ because one of the talk of ዓብዪ ኣዛረባ ርእሲ ዘሎ ንሱ እዩ and ኣይገብሮን እዩ ዶናልድ ትራምፕ ኢልካ እንተኣሚንካ ድማ well then ንዶናልድ ትራምፕ ኣይገብርን ኢሉ ዝኣመነ ኩሉ ግዜ ኣብ ሽግር እዩ ዝወድቕ እዮም ዝብሎ ዶናልድ ትራምፕ can do many things ብዙሕ ነገራት ክገብር ዝኽእል እዩ ድሕር ዝብል ኣይኮነን ኣብዚ እዋን እዚ ድማ ክገርመኩም ንሱ ሰብ ሓሳቡ ንክገልፅ ኩሉ ነገር ክፍቀደሉ ኢሉ ዝጉዝጉዝ ዝነበረ ዶናልድ ትራምፕ ሎሚ ተገምቲሉ ነቶም ሓደ ሓደ ዝቃወሞ ከም ባህል ሪቻርድ ፓርሲ ንዓታቶም እንኮላይ ንክጥርዝ እዩ ዝብገስ ዘሎ እዮም ዝብሉ ዘሎ very very sad ወላቶም ናይ ፍሪ ስፒች ኣብሶሉቲስት ዝበሃል ዝነበሩ በዓል ኢሎን ማስክ እውን እንተኾኑ ሰባት ክዓፅኡ እዮም ንሪኦም ዘለና እምበር መንገዲ ክኸፍቱ ይረኣዩ ኣለዉ ስለዚ again this is also another thing ኣብዚ እዋን እዚ ዝዛርብ ዘሎ እስከ ንእሽተይ ማርሻ ክንቅይርና ካልእ ዘረባ ለንቀነ ንሰምዖ ዘለና ድማ that Vladimir Putin is under growing pressure. Ukrainian strikes have either left him ducking for cover or humiliated in his home city. But recent months have been good for Ukraine, and so we are quick to assume that that's bad for Putin. But is it? Today there was more news that would have been unimaginable just 4 years ago. The Russia Day concert cancelled for the first time in 23 years, and an award ceremony on that national holiday moved indoors. And it's not the only marquee event that's been scratched this year either. It came a month after Moscow's Victory Day celebrations were reduced to a march of military personnel. Ukrainian President Volodymyr Zelensky giving Putin his permission to go ahead with the march. Clearly, there is some effect, even to the point that Vladimir Putin is now acknowledging Ukrainian drones are doing damage to Russia and its economy. There's certainly damage being done to our economy, but everything is recovered. እንታይ ይብሉ ኣለዉ ኤሮጳ መሲልኩም ኤሮጳ ለንቀነ ዳርጋ ፍሪ ነው በቲኾም ኣለዉ ዝበሃል ዘሎ ይስተረና ጥራይ ዩክሬን ትኸዶ ዘላ ኣካይዳ ንፑቲንን ሩሽያን ፅቡቅ ገይሩ ክስምዖም ጀሚሩ ኣሎ እዮም ዝብሉ ዘሎ እዚ ከዓ ፑቲን ንመጀመርያ ቃንዛ ናይቲ ኩናት ክስምዖ ጀሚሩ ከም ዘሎ ዋላ ብዘረባ ሕጂ ክዛረብ ኩለ ንእሽተይ እዩ ቁሩፅ ኣቢሎም መሳ እቲ ድሮናት ናቶም ኣብ ውሽጢ ራሽያ ዝገብሮ ዘሎ ዕንወት የውርደልና የለን ማለት ኣይኮነን የውርደልና ኣሎ እዩ ግን ነዚ ድማ መኪትና ክንሰግሮ ኢና እዩ ዝብል ግን እንታይ እዮም ዝብሉ ዘሎ ኤሮጳ ፑቲን ክሕምሞ ጀሚሩ ስለ ዘሎ በልዎ ሓንቲ ናይ ፖለቲኮ ትበሃል መፅሄት እንታይ ዝብል ኣውፅያ ነይራ ዘለንስኪ ገንዘብ ይደሊ ኣሎ ክንደይ ገንዘብ $10 ቢልዮን ንምንታይ ንፑቲንን ራሽያን ከብክዮም ነቲ ቃንዛ ናብ ውሽጢ ራሽያ ንክእትዎ ምንታን $10 ቢልዮን ሃብዎ ኢሎም ሓደ ኣሜሪካ ሓደ ኤሮጳዊ ወዲ ኖርዌይ ፕሮፌሰር ግለን ዴኒስ ዝበሃል ካ እንታይ ኢልዎም ኦኬ ንስኻትኩም በተን $10 ቢልዮን ጌርኩም ቃንዛ ናብ ራሽያ ክትእትዉ ትሓስቡ ኣለኹም ራሽያ ቃንዛ ናብ ኤሮጳ ከተምፅኣም ትኽእል ኣይትሓስቡ እንዲኹም ኢሉ ሜይቢ ንስኻትኩም ትብልዎ ዘለኹም ክሰርሓልኩም ዲ ኣይሰርሓልኩም ካልኣርሲ ብሕጂ ክመፅእ ዝኽእል ኢኹም ግን ራሽያ ብቐሊሉ ግብረ መልሲ ከም እንተሂባትና ኤሮጳ ክትጉዳእ ከም ትኽእል ኣይትሓስበሉ እንዲኹም ኢሉ ፅሒፉ ነይሩ ብዝኾነ እቲ ኤሮጳ ንራሽያ ንምውዳቕ ኣሜሪካ ካብ ኤሮጳ ተሃድም ኤሮጳ ድማ ዝርልዎምን ዘይብሎምን ኣኪቦም ንፑቲን ግድን ከነውድቆ ኣለና መበል ክንደይ ደረጃ ሳንክሽንስ ገይሮም ኣለዉ ሕጂ let's listen to this is crazy ሰሙዚ
sanctions on Moscow in response to the Ukraine war. The European Commission wants to reduce Russia's energy revenues with measures that will primarily affect oil trading. Since 2022, the EU has significantly cut its dependence on Russian energy and has increased imports of more expensive liquefied natural gas, or LNG, from the US. Those who shoot themselves in the foot need to figure out how to ensure their energy security. Russia has always been and remains a reliable supplier of energy resources for both European and Asian countries. The EU's new measures will further target Russia's so-called shadow fleet, the vessels it has used to evade earlier sanctions, while increasing pressure through an oil price. ሕጂ ከም ትሪእዎ ደሎም ኤሮጳ መበል 21 ደረጃ እገዳ ኣብ ምውራድ ከም ዘለውን ንክልተ ዓይነት ታክቲክ ይጥቀሙ ኣለዉ ኤሮጳ ኣብዚ እዋን እዚ ኤሮጳ ወይ እውን እቲ ኤሮጳን ዩክሬንን ዩክሬን ብድሮናታ ብዝተኻለ መንገዲ እቲ ናይ ኤነርጂ ሪፋይነሪ ራሻ ነዳዲ ተውፅኣሉ ድዩ ተንቀሳቅሰሉ ድዩ ተፃርየሉ ድዩ ብዘይገድስ ብድሮናት ምቅፃል ኦኬ ናብ ዕዳጋ ከይከይድ ምክንያቱ ነዳዲ ላዕሊ ከቢሩ ስለ ዘሎ ኣሜሪካ ድማ እገዳ ልዒላቶ ስለ ዘላ ራሻ ብዙሕ ገንዘብ ትእትላ እጂ ኤሮፓ ንዶናልድ ትራምፕ ግደፍ ክብልዎ ስለ ዘይክእሉ ስለ ዘይሰምዖም ድማ ከበር ድማ ስለ ዘይሂቦም እንታይ ገብሩ እዮም ነቲ ነተን መራኽብ ነዳዲ ሒዘን ዝወፃ ዘለዋ ኣብ ምሕፃር እገዳ ኣብ ምሕያል ነቲ ድሮናት ናይ ዘለንስኪ ተጠቂምካ ድማ ነቲ ናይ ነዳዲ ቦታታት ናይ ምፍራይ ዓቕምናቱን ንዕዑ ንምድላው ዝሕግዙ ቴክኖሎጂ ኣብ ምጉንዳብ ብሰፊሕ ደረጃ ይሰርሑ ኣለዉ እዚ ድማ እቲ ኩናት ካብ ዩክሬን ወፃኢ ዳርጋ ኣብ ራሻ ካብ ዝቕይሩ ሓያል እዋን ገይሮም ኣለዉ ንራሻ ድማ ናይ መወዳእታ ቅስቀሳ እዮም ዝቕስቅስዋ ዘለዉ ዝበሃል ዘሎ I think እቲ ቭላድሚር ፑቲን needs to ኣገለ decision ንክገብር ይግደድ ከም ዘሎ ኢና ንርኢ ዘለና ሓደ ካብቲ ተዛሪቦ ለንቀን ዝብልዎ ዘለዉ ንሽተይ ከስማዓኩም the only one who opposes the so-called collective West in the form of the well-known organization of the North Atlantic Bloc, which is called NATO. After all NATO countries, all of them without exception, are absolutely making every effort, doing everything possible to organize these hostile actions against Russia, to bring, as they think, to their victorious end, the war unleashed against Russia, when no one managed to achieve such a strategic final defeat. ፑቲን ከም ትሪእዎ ዘለኹም ዳርጋ ነዚ ምዕራባዊ ዓለም ዝበሃል ኣሜሪካ ጥራይ ዘይኮነስ ምዕራባዊ ዓለም ብምሉእ እቲ ኤሮጳ ኣሜሪካ ወላ እውን በዓል ጃፓን ብኔ ወሲኽካ ማለት እዩ ነዚ ኩሉ ንሱ ኢና ንዋጋእ ዘለና እዩ ዝብል ዘሎ ንሕና ጥራይና ኣብ ታሪኾም ፊት ንፊት ገጢምናዮም ዘለና ስለዚ ኩላቶም ድማ ተሓባቢሮም ከውድቁና እዮም ዝደልዩ ዘለዉ እዩ ዝብል ዘሎ እቲ ኩናት ኦልሞስት ናብ 5 ዓመት ኣብ ዝኸደሉ ዘሎ ግዜ ቀሊል ዘይኮነ ብድሆ ንራሻ እውን ገጢምዋ ከም ዘሎ እዮም ዝነግሩ ነዚ ኩነታት እዚ ብኸመይ ክሰግሮ ክእል ፑቲን ራሻ ብኸመይ ክትሰግሮ ትኽእል ነቶም ሰራዊት ንኣሽቱ ክብሉ ከሎ እዚ ንሕና ንገብሮ ዘለና ንውሉድ ወለዶ ራሻ ሓያል ኮይና ንክትነብር ቀፃልነታ ንክህሉ ሃገራዊ ድሕነታ ንክሕሉ ንገብሮ ዘለና እዩ እናበለ ንሰራዊትናቱን መራሕትናቱን እዩ ዝዛረብ ኣብዚ ማለት እዩ ኣብዚ ዘረባ ድማ ዩክሬን ትገብረና ዘላ እውን ኣገለገሊዩስ ሓደጋ ይወጥቀና ኣሎ ኢሉ ኢሎም ሜቢ ፑቲን ከቢድዎ ከም ዘሎ እቲ ኩናት ብዛዕባኡ ዝዛረቡ ዘለዉ ምናልባት ፑቲን ከቢድዎ ክህሉ ክእል እቲ ኩናት we are not underestimating Russia ራሽያ ሲ ወላ ሓንቲ ወርዳ ያለና ይብልና ያነ ስቲል ሃቭ እቲ ኩናት ቀሊል ዘይኮነ ስምብራት ገዲፉሎም ኣሎ ግን እቲ ሕቶ ንራሻውያን ነዚ ኩነታት እዚ መኪቶም ተስዒሮም እዮም እቲ ናይ ኣሜሪካ ምስፍሕፋሕ ጠጠው ክብል ዝኽእል ዝብል እምነት ኣለዎም ድሮ ክዕወትሉ ጀሚሮም ከም ዘለዉ ድማ ምልክት ይርዩ ኣለዉ እቲ ዝረአ ዘሎ ዘይኮነ ኣብ ባይታ እቲ ብድምፂ ንሰምዖ ዘለና ጥራይ ውግእ ጥራይ ዘይኮነ ኣሜሪካ እግራ ትሕፅር ኣላ ንኔቶ እናገደፈቶ ትኸይድ ኣላ ሓደ ካብቲ ዕላማ ናይ ኣሜሪካ ናይ ራሻ ድማ ንዩክሬን ምስዓር ዘይኮነ ኣሜሪካ ካብቲ ኔቶ እቲ ኔቶ ዝዳኸመሉን ከባቢ ራሻ ዝርሕቀሉ መንገዲ ንምፍጣር እዩ እቲ ዕላማ ናይቲ ኩናት ምክንያቱ ኔቶ መፀና ኣሎ ይኸበልና ኣሎ ኣብ ኣፍንጫና ኣትሎ ካብ ዝብል ምክንያት ዝተበገሰ ኩናት ስለ ዝኾነ ምናልባት ተዓወት ናቶም በዚ ክዕቀን ዝኽእል End of World War II, the US NATO's most powerful and heavily funded member has helped the alliance safeguard Europe. The US has nearly 50 military bases in Europe and on Europe's western flank. It deploys fighter jets and warships to help protect its European allies, mainly from Russia. Now, that protection is under threat. Two senior European officials who have remained anonymous spoke to the New York Times saying the United States is planning to significantly reduce the aircraft and warships it deploys for NATO operations in Europe. And this is brilliant already. ራሽያ እንድሕር ኔቶ ካብ ጥቃና ክርሕቕ ኣለዎ ኢሎም ዝሓስቡ ነይሮም እንተኮይኖም ይሰርሓሎም ኣሎ
ዶናልድ ትራምፕ ኣብ ኤሮጳ ዝነበሮ ናይ ኔቶ ምስ ኔቶ ኮይኑ ዝነበሮ ገጅፍ ናይ ወታደራዊ ዓቕሚ ከጉድሎ ወሲኑ ከም ዘሎ ትምስጢር ክወፅእ ጀሚሩ ኣሎ እዚ ድማ ኤርክራፍት ካሪየርስ ናቱ ይኹን ነፈርቲ ኩናት ናቱ ይኹን ሎጂስቲክስ ናቱ ይኹን ወላ ቆላሕታ ናቱ ይኹን ቆላሕታ እኳ ቀድሚኡ ጀሚሩ ካብ ኤሮጳ ቆላሕታናትና ናብ ኤስያ ገፁ ክኸይድ ምዃኑ ፒቨት ኤሽያ ዝብል ኮንሰፕት ካብ ኦባማ ጀሚሩ ዝኸይድ ዝነበረ እዩ ሕጂ ግን ሩኡይ ዝኾነ ወታደራዊ ምዝላቕ ናይ ኣሜሪካ ይርአ ከም ዘሎን ጠቕላላ ብኩናት ናይ ዩክራይን ይግደስ ከም ዘየለ ዶናልድ ትራምፕ ኣብ ኤሮጳ ድማ ብዙሕ ኢንቨስት ክገብር ደይኮነሲ ነቲ ዝነበሮ ኣሰትስ እውን ይስሕቦ ከም ዘሎ እዩ ዝንገር ዘሎ እዚ ድማ ንኤሮጳውያን ኣብቲ ዝኸበደ መድረኽ ዘለውሉ ሓፋዝ ዝኾነ ፅፍዒት ይወሃቦም ከም ዘሎ እዩ ዝንገር ዘሎ እዚ ድማ ንኤሮጳ ናብ ምስ ራሻ ከቢድ ዝኾነ ኩናት ክገብሩ ኣብ ዝሓስብሉ ዘለው ወታደራት ናቱ የጉድል ምህላው ወታደራት ናቱ ብቁጥዐ ያጉዲሉ ካብ ጀርመን 5,000 ከኣልየ ኢሉ ነይሩ ኣብዚ ግን ካብቶም 5,000 ዝያዳ ናይ ኤሮጳ ዘገድሶም ወይ ንኔቶ ዘገድሶ እዚ ኣዝዩ ክቡር ዝኾነ ነፈርቲ ኩናት እዩ F-16 F-15 ዝበሃላ ነፈርቲ ኩናት ካብ 150 ናብ 100 ኣጉዲልዎ ከም ዘሎ ከምኡ ድማ ኣብቲ ባሕሪ ዝግበር ናይ ስለያዊ ዓቕሚ እውን ካብ 26 ናብ 15 ኣጉዲልዎ ከም ዘሎ ብሓፈሻ ኤርክራፍት ካሪየር ይኹን ካልኦት ዝነበርዎ ምንቅስቃሳቱ እናጉደለ ይኸይድ ኣሎ እዚ ድማ ንፑቲን ከም ዓወት ክቁፀር ዝኽእል ብዘየገድስ ስለዚ ከምዚ ክወርዶም ከሎ ኤሮጳ እንታይ ክገብሩ ኢኻ ትፅበዮ ቁሩብ ተለይ ጥንቃቐታት ክገብሩ ኣብ ዘየድሊ ኩናት ከይከዶም እቲ ጉዳይ ቁሩብ ጥንቃቐታት ክገብሩ ኢኻ ትፅበዮም ግን ከም ዝበሃል የለን ኤሮጳ ሎሚ ዓቢዶም ስለ ዘለው ስቲል ዴር ፑሽንግ ነቲ ኩናት መመሊሱ ክሕይል ዝኽእል ኩነታት እዮም ዝገብሩ ዘለው ይስተረና ጥራይና ንብል ይስተረና ኢኻ ትብሎ ነዚ ኩነታት እዚ ናበይ ክበፅሕ እቲ ጉዳይ ኣብ መወዳቱ ወላ ሓደ ዝፈልጦ የለን ግን ክብድ ዝበለ መድረኽ ክህሉ ከም ዝኽእል ኣብ ኤሮጳን ዘለኻ ካብ ሕጂ ክነግረካን ከነጠንቅቐካን ንፈቱ ናው ናብታ ርስና ክምለስ ኢና ምክንያቱ እቲ ጉዳይ ቁርብትለይ ምስ ከባቢና This war, the Middle East had a relatively predictable power architecture. I mean, there were US bases, Israeli military dominance was there, and Gulf states aligned with Washington, and Iran was isolated. Has this conflict fundamentally reshuffled the balance of power in the Middle East? And who are the winners and losers of that reshuffling? I'm talking about the whole region, not specifically only the Iran and the US. I think there is a major reshuffling taking place right now. እንታይ ኢሉ ይሓቶ ኣሎ ቅድሚ እዚ ኩናት ዝምጅማሩ ኣብቲ ዞባ ማእከላይ ምብራቕ ዝበሃል ወይ እውን ሃገራት ኸሊጅ ዘለዎ ዞባ እስራኤል ዶሚናንት እያ ነይራ ኣሜሪካ ድማ ኣብ ኩሉ በይዛታ ስለ ዝነበራ እተን ሃገራት ኸሊጅ ድማ ምስ ኣሜሪካ ኢድን ጓንትን ኮይነን ዝሰርሓ እየን ነይረን ስለዚ ብሓፈሻ ኢራን ዝተቐርቀረትን ዝተኣገደትን እስራኤል ድማ ዝሓየለ ዓቕሚ ዘለዋ ኣሜሪካ ድማ ገባሪትን ሓዳጊትን ናይ ዞባ እያ ነይራ ድሕሪ እዚ ኩናት እዚ ናይ ሴኪሪቲ ኣርኪቴክቸር ዝተቐየረ ዶ ይመስል ከመይ ክኸውን ይብሎ ኣሎ ገዳሲ ሕቶ እያ The full scope of it will not be known because we don't know quite yet exactly how this war will end. But as things look right now, the Iranians are going to be less isolated than they were before, but they're still going to have major problems with many of their GCC neighbors because of the exchange of fire. But some of them are going to be able to find a new balance between Iran and the US and probably engage more with Iranians than they did before and use economic integration between Iran and them as a security measure, as a way of making sure that there's a lesser risk of a confrontation in the future. Others, such as the UAE, appears to be doubling down on its alliance and its strategic. ሕጂ እንታይ ዝብል ዘሎ ብርግፅ እቲ ኩነታት ክቕየር ከም ዝኾነ ፍሉጥ እዩ ኢራን ካብቲ ናይ ከምቲ ቀደም ተነፂላቶን በይና ተፀጊዓቶን ዝነበረት ክትከውን ከም ዘይኮነት ክምለስ ከም ዝኽእል ኣትናታ ተደላይነትን ፅልዋን ክዓቢ ከም ዝኽእል ግን ምስ ሃገራት ኸሊጅ ዝተገበረ ናይ ሓዊ ልውውጥ ድማ ምስ ከባቢያ እውን ሰላም ምሉእ ሰላም ክህልዋ ይኽእል ኢልካ ክትገምት እውን ኣይትኽእልን ኢኻ ብርግፅ እተን ሃገራት ኸሊጅ እቲ ኩናት ስለ ዘይተወደአን ብኸመይ ከም ዝውዳእን ስለ ዘይተፈልጠ ኤግዛክትሊ እንታይ ክኸውን እቲ ሴኪሪቲ ኣርኪቴክቸር እዚ ንትን ክንብሎ ንኽእል ኢና ሓደ ነገር ዝርዳእካ ግን ናይ ብሓቂ ናይ ሴኪሪቲ ኩነታት ናቶም ደጋጊሞም ንክሓስብሉ ክግደዱ ከም ዝኽእሉ እዩ ዝብል ዘሎ ኣገዳሲ ዘረባ ይዘረብ ናብ ክልተ ይመቕለን ከም በዓል ኢማራት ዳመሰላ ሞር ምስ እስራኤል ምስ ኣሜሪካ ዘተኮረ ስራሕ ክሰርሓ ክፍትናየን ከም በዓል ስዑድያ ዛመሰላ ግን ዝያዳ ናቶም ሴኪሪቲ መንገዲ ክፈጥሩ ክፍትን እዮም ዝብል ዘረባ ይዛረብ ነዛ ዘረባ እዚያ ክብል ከሎ ልክዕ ንሕና ድማ ኩሉ ነገር እናተመላለአ ክኸይ ስለ ዘሎ ስዑድያ ሴኪሪቲ ኣርኪቴክቸር ናታ ተሓስቦ ዘላ ኣብዚያ ስምዑ
has shaken the Middle East, and for Saudi Arabia, the impacts have been particularly profound and interesting. Understanding how the conflict has reshaped its international ties is what we're looking at here. Riyadh is trying to manage its relationship with Washington while grappling with the threat from its regional neighbour Iran and keeping its economic transformation on track too. But it's become increasingly clear that Saudi Arabia is in support of the operations that have taken place targeting Iran, because they fundamentally weaken what is a strategic adversary to Saudi Arabia, and therefore is something that Saudi would support and has. فجي اني كنت نزي كوينات زي بعين السعوديه كره خلو السعوديه ابز كوينات زي ولا كوا بتزكايد زلو كوينات كم كالوت هجرات خليج كولاترال دامج ويون التكوينات نسا زي بقصتو كنسا ججف كوينات نايتو ججف واقع نتكوينات غفلت كتكون تخليا وكوينا ونيا برقص بزعق زي تاريما سكيورتي ناتا حدقاتيو تحتغرت ناتا تتناقفو معبالة مدبات ناتا تعناقفو سلسة كيفية بقمت قالوا قن سعود عرب عبر ربحة هزاز وصأتي بزوب عزيز بان مجمريا كأنما كان قنطا أتنيس أمريكا كأنما غلاق انتخميها إلى إيميناتهم زنبرت هاجر إيرانيا إيران تداخي ما ينبع تاريما ولا كوا بحيلا أن توصل بغض باقن تهسي الله سلزي إيران سعودية حنتغي قبرت تداخي مات الله ويقول نجر سعودي لوالو سلزي بعين السعودية كتري خلها إيران أزيا سكاتنا أنا كوكري خلوا إيران ماليزيا حيلا ما تيازل لا بوت هذا عين كتري خلها نسعود عرب كابتن كرم أمريكا قد حق زنيات ولا زنورت وصاي لومي نيران زخل كم زي كوني تردي ومزل لكن بحفشة سعودية أبو ونزرب حتى مسل بلوك أنت قد أسيد جندولوا سعودية إسرائيل زبالة تداخل بالله that's a very important one إيران معناته أمريكا ويكاتنا أمريكا think tanks نتاي قبلهم زفتنو ناي سعودة عرب كأندس أجمسي إيران يمزل إسرائيل أمريكان كا قلنا محازوتا كونو زغول يوم يمزل عين سعودية وين كتري خلاها كأندس أجمم إسرائيلي مس إيران زنبرم تجمب من قد تشاينا كابز خفتوا كابز فتحوا خلت عام 3 عامات أقصيره مال they don't have a problem وقت زنبرم تجمب أم مفتاح تبوق يروي يمزقوا يرو سلز تزعبي تجمم إسرائيل دما تهريمو تنتشيلو بعلم درجاون ورقتنا تبلاش وخيدالو سلزي اتقالاي نعم السعودية زيادة حركة كونا جميرو زنبرد ما إمارات كا زيادة استهربي كابز كوينات دما سلزي إمارات داخل ملو مالو نساتهم واجنا ندادي تبلاش يلا بزلو بتد نبروم كلام بايبلاين جيروم شيتهم مع جنزب كتوخي لهم علو لعلو كل ده ما حجرات خليج اليوم زي ما سلوا زنبرو إمارات يخون قطر يخون كلهم أبتنا إيفيشن يخون أبتنا توريزم قديم مم زنبرو زعبي حدا قاسل زوردهم السعودية نكت عبي حدش قد الفتير لالو مستركم مسكالنز قبرو زلوا زمدنا تدما العلا قد سنتي فترة لهم علو مس إيران زلوا زمدناون أكيد تبلاشوا وتصالو مسحوت زلوا شجر كي تبلاشوا وتصالو أبكي بحرد ما مور دومينينت ناخوني ما تصلوا كل زين تدمير كيام سعود عرب بعين سكيورتي زحاشة عدلاتن مدرخاتن عزات وصلها بتزقط ما كنتات ولا سانتري قبرتو سعود عرب كابز كنتات زي بدعر عجون زحية من قد عزات وصلها بقمت قالوا إمارات كنتاي رغيبة. To facilitate the crisis erupted, but it also raises a critical question. Has money succeeded where military pressure of the conflict? The United Arab Emirates is reportedly preparing to release billions of dollars in frozen Iranian assets, and in return, Iran has agreed to stop attacks on Emirati territory. If confirmed, the agreement would represent one of the biggest diplomatic breakthroughs since the regional crisis erupted. كم نريد لنا هذا حبريتا وتيلو سودمان تايزبل إمارات مس إيران بحبوا تراخيبا خمزلا فيت كم استراخبي زنقر زلو رويترز بحال من جدا وصودما من توسن ساعات هذا 10 بليون زخون جنزب أنا إيران أب إمارات زلو ني إمارات كتبا تداليا كم زلا زبل حبريتايو ولا قا إمارات انتنصقتو جن كابزيرو سبقسك هون كم زي كل جن فلوتيو سلازي إمارات أوريد من قد غيروا مس إيران الشقوي تايك بالجميرو له إيران لما جنزب كافلو تداليا مالو يزبالزلو so you need to unlock billions of dollars to Iran زبليو تي تبصابوت إزنبرة زيد ما إسرائيل مردي كهون زغل أمريكا هم بشمقلنا إلى جنزب كتب تدالون تلا إيران ون إماراتون أنا بزي إني مس إيران نتزعباكو هو تيكلت لكن بمبال نابو تخيد الله مجمريا نموداتا نيزو كنتات الذكريا زدلي زار السزيايا مخنياتو سلامتاي زيادة أقدا سنة كبادة ليلو إمارات ببزح من قد يزهر رمزلو
this is going to be very important ከባቢ 10 ቢልዮን የተገንዘብ ዝበሃል ዘሎ one of the source with knowledge of the agreement also said the first tranche of 3 billion had already been made available 3 billion already ካብቲ ገንዘብ ተዋሂብሎ እዩ ዝብል ዘሎ እንታይ ዘሪካ ኢማራት መንገዲ ቀይራ ከም ዘላ ጽቡቕ እዩ መንገዲ ምቕያራ ካብቲ ዝወረዳ ተማሂራ መንገዲ ክትቀይር ምውሳና ኣነ ጽቡቕ የድርዮ ጥራይ ምሉ ይግበሮ ምክንያቱ ከቢድ ሓደጋውን ክፈጥሩ ብሕጂ ስለ ዝኽእሉ ብኩሉ መንገዲ ድማ ይፀገም ዝመጾም ዘሎ እቲ ፀገም ብኩሉ መንገዲ ይመጾም ስለ ዘሎ ካብ ብሕጂ መንገዶም ክቕይሩ ይግደዱለው ይዝባል ዘሎ ውልሲ ኣይ ንገብሮና ዘለና ዝብል ዓይነት ዘረባ ኢና ንሰምዕ ዘለና ካብ ኢማራት ግን ዘይተፈስወ ነይጨኑ ከም ዝበሃል ኢማራት ምስ ኢራን ክትዕረቕ ትደልላ እዚኻ ሓድሽ ኣገዳሲ መድረክ ፈጥር ኣሎ እዮም ዝብሉ ዘለው እጂ ዝያዳ ኣብ ቀርኒ ኣፍሪካ ዝፍጠር ዘሎ ኩነታት ድማ ክንርኢ ምክንያቱ ሃገራት ኸሊጅ በቲ ኩነታት ክሳዕ ክንደይ ተተናኺፈን መንገደንን ኣካይደንን ይቕይራ ኣለዋ ቀርኒ ኣፍሪካ እንታይ ክኸውን ኣሜሪካ ኣገዳሲ ሓበሬታ ብዛዕባ ዞባና ትገብሮ ዘላ ክንርኢና let's go could turn and ask for any assistance or have alliances. Because of this, in the past 1 month, I want to say, or 2 months, we have seen also a change from the West. For example, the European Union has lifted the sanction against Ethiopian government, which was posed during the 2020-2022 conflict in northern Ethiopia. The US has removed their sanctions as well on Abiy-led government, and the US held a meeting with Ethiopian Foreign Ministry in US to discuss how they can stabilize the region. US have a policy now, any policy saying that we don't want to be directly involved in conflicts. They want to distance themselves, so they might want to use a country which seems strong in a specific region. So at this moment, እንታይ እዮም ዝብሉ ዘለው ሓደ ዘረባ ብብልጽግና ወይ እውን ምሳቶም ኣፊሌትድ ብዝኾኑ ነገራት ዘረባታት ንሰምዖ ነገር ኣሎ ስድማ እንታይ ድብል እዩ ኣሜሪካ ምስ ኢትዮጵያ ብዙሕ ካርድታት ከም ዘለዋ ስለትርኢ ዘላ ኣሜሪካ ናብ ኢትዮጵያ ዘለዋ ኣካይዳ ክትቅይር ትፍትናላ ሓደ ካብቲ ትቕይሮ ትፍትኖ ዘላ ንሪኦ ዘለና ድማ እቲ እንታይ ክትብሎ እዚ ሳንክሽንስ ናታ ወይ ካትን ኣርምስ ኤምባርጎ ዝበሃል ኣብ ልዕልያ ዝነበረ ንዑ ከተልዕሎ ወሲና ምህላዋ እውን መርኣያ ናይቲ ኩነታት ክንብሎ ንኽእል ኢና እዮም ዝብሉ ዘለው ኦኬ ከም መርኣይ ክትወስዶ ትኽእል ኢኻ ስ ናት ቢግ ዲል ከም መርገፂ ትቕይር ከም ዘላ ክረአ ይኽእል እዩ ካልኦት እውን ድብልዎ ዘለው ኢትዮጵያ ሞር ሰንትራል ሮል ትረክብ ከም ዘላ ወይ ማእከላይ ኣተሓሳስባ ናይ ኣሜሪካ ናባቶም ገፁ ይኸይድ ዘሎ ይመስል ይብሉ ኣለው really I'm going to show you several things ምክንያቱ ኣሜሪካ ጠቕላላ ናበይ ቀይራ ከም ዘላ ኣካይዳናታ ኣብ ቀርኒ ኣፍሪካ ክሊር ዝኾነ ዴሞንስትሬሽን ክበኩም ክፍትን እየ ምክንያቱ ነዚ ነገር እዚ ፅቡቅ ጌርና ክንርድኦ ክንክእል ኣለና ኣብ ከባቢና ጥራይ 2-3 ዓይነት ኣካይዳ ናይ ኣሜሪካ ከሪአኩም ሓደ ካብቲ ንኣሜሪካ ንኣፍሪካ ኣካል ናይ ናሽናል ሴኪሪቲ ናትና ጌርና ክንሪአ ንኣፍሪካ ፀጋታት ኣለዋ ኣገዳሲ ፀጋታት ኣለዋ ንመፃኢ ድማ ሰፊሕ ዕዳጋ ናይ ዓለምና ክትከውን እያ እዘን ክልተ ስለ ዘለዋ ነዘን ክልተ ረብሓታትና ንምግባር ምክንያት እንታይ ክንደሊና ኢሎም ናይ ግብረ ሽበራ ዝበሃል ኣጀንዳታት ኣጌርና ቀጥታዊ ምትእትታዊ ዲና ብካልእ እናገበርና ረብሓና ከነውዕስ ክንፍትን ኢና ዝብል ኣብቲ ናይ ካውንተር ቴሮሪዝም ዝብል ስትራቴጂ ናቶም ኣስፊሮም ኣለው ገለ ካብቲ ዝብልዎ ዘለው ሓደ ኣገዳሲ ኣብዚ ዩሬዥያ ሪቪው ዝብል ኣውፅኦሞ ዝነበሩ I'm going to show you እዚ እንታይ ይብል ኣሎ እዚ according to ማርቲን ፕላው ዝበሃል ጋዜጠኛ ፖስት ገይርዎ ነይሩ ድሓን እቲ ንሱ ዝብሎ ዘሎ ኣብዚ እንታይ the head of the US African Command testifies before Congress ስለዚ ገለ ካብቲ ንሱ ዝበሎ ኣብ ናይ ኣፍሪካ ደረጃ ክኽተልዎ ዝደልዩ እንታይ ክገብሩ ምዃኖም ዝበልዎ ከሪአኩም so the epicenter of the global terrorism ንኣፍሪካ ማእከል ስዕበት ናይ ግብረ ሽበራ እያ ስለዚ ንዑ ንምምካት ኩሉ ዝከኣለና ክንገብር ኢና ይብሉ ኣለው the threat እቲ ስግኣት ድብልዎ ዘለው እንታይ እዩ መጀመርያ the threat Africa is now the global center of gravity for jihadism West Africa accounted for over 51% of the global terror deaths in 2024 ስለዚ ግብረ ሽበራ እቲ ቀዲ ከምዚ ኮሎኒያሊዝም ክመፅእ ከሎ ቀደም ዝገብርዎ ዝነበሩ ምክንያት ሕጂ ድማ ግብረ ሽበራ ከም ምክንያት ተጠቂምካ ምትእትታው ክትገብር ኣለካ ምዕራብ ኣፍሪካ ድማ ቀንዲ ታርጌት እዩ ሳሕል ሃገራት ዝበሃላ ድማ ቀንዲ ብዙሕ ማዕድናት ዘለወን እውን ሰኔን ስለዚ ጅሃድ ዝበሃል ናይ ምስልምና ወይ ከምዚ ኣኽረርቲ ናይ ንስልምና ሃይማኖት ተጠቂሞም ኣኽረርቲ ዝኾኑ 51% ናቶም ደርጋ ብግብረ ሽበራ ዝጋጥም ዘሎ ሞት ብዓለም ደረጃ
51% ናቱ ካብ ኣፍሪቃ እዩ ድመጽእ ዘሎ ካብ ምዕራብ ኣፍሪቃ እዩ ድመጽእ ዘሎ ይብል እቲ መጽናዕቱ ናቶም ናይ 2024 ኣስተውዕሉሉ ኪ ግሩፕስ ቀንዲ ዝብልዎም ዘለው ኣይሲስ እዚ ኣይሲስ ዝበሃል ኣብ ሱርያ ናይ ሱርያ ድራማ ስለተወደት ኣብ ኣፍሪቃ ይመጽእ ዘሎ ኣብ ሳሕል ሌክ ቻድ እዚ ቻድን ሳሕልን ዝበሃላ ሃገራት ሳሕል ማለት ቡርኪና ፋሶ ማሊ ሴኔጋል ወላ Central African Republic أو كتوت وتغلقة نيجر بزحت أجرات تغلقة كسابير ترايد بس السودان أولو ساحل زبال مالتي and then جنيم كا القاعدة affiliate زي جنيم زبلوها القاعدة مثل القاعدة تأسس مالتيو are primary threats سبزبوتها زي كله the risk General Anderson warned that زي جنيم زبلوه زلو حدش كبرش برا مالتي I don't know man حدش يزغى is attempting to capture a capital city like Bamako ኣብ ማሊ ዘጋጠመ ኩነታት ምዃኑ እዚ ንርእስ ከተማ ናይ ማሊ እውን ክሕዝ ክቆፃፀር ዝፈተነ ይብልዎ to establish a terror nation state ናይ ግብረ ሽበራዊ ከተማ ሃገር ንምህናፅ ኣብ ማሊ ዝገበሮ መጥቃዕቲ ይብሉ ካበይ መፅኡ እቲ መጥቃዕቲ ኣካይድዎ መን ያፅዋር ዝቦ ነይሩ መን ይስለይ ሓበሬታ ዝቦ ነይሩ ፈረንሳ ኤውሮፓ ኣሜሪካ ሰሞን ይድቦ ዘሎ ካብ ዜሮ ዝተበገሰ ኣይኮነን እጂ ተቐንዲ ሓሳባት ናቶም ስሙ major policy shift ብለኩም ኣሎ ዓብይ ናይ ፖሊሲ ምቅያራት pragmatism over preaching ኣክንዲ ስብከትን ትምህርትን pragmatic ኣብ ባይታ ክሰርሕ ዝኽእል ውሳነ ምውሳድ ማለት እዩ pragmatic solution ክትሰምዑ ከለኹም ምስ ኤርትራ ዲፕሎማሲ ማለት እዩ ከሪአኩም እየ ንምንታይ ማለት ምዃኑ so እንታይ ይብሉ ለው radical correction ሓደ ዓብይ ነጥቦ መቐይሮ ክንገብር እንደለና ይብሉ እዚ ድማ the US is moving away from lecturing military juntas about democracy ንዝኾነ ይኹን ሃገር ዋላ እውን ብግብረ ዕልዋ መንግስቲ ገይሩ ስልጣን ዝተቆፃፀረ ናይ ቡርኪና ፋሶ ይኹን ናይ ማሊ ይኹን ናይ ኒጀር ይኹን ኣብ ካልእ ሃገር ዘለውን ዝኾነ ይኹን መንግስቲ ንሕና ናይ ዲሞክራሲ ሰባኽቲ ወይ ገለ ክንከውን ኣይኮንና እንታይ ዳ ምስቲ ዘሎ መንግስቲ ክንሰርሕ ኢና እዮም ዝብሉ ዘሎ እዚ ኣገዳሲ ዝኾነ ራዲካል ኮሬክሽን ወይ ከዓ ሱር በተኻዊ ለውጢ ናይ ፖሊሲ እዮም ዝብልዎ ዘሎ ዶናልድ ትራምፕ ክሳብ ዘሎ እያ እዚኣ ድሕሪኡ እቶም ዴሞክራት ተመፂኦም ኣብቲ ናይ ቀደም ክምለሱ ከም ዝኽእሉ ምግማት የድሊ so strategic goal ተቐንዲ ዕላማ ይብሎ ኣሎ re-establishing ties with Mali, Burkina Faso and Niger ስለዚ ምስ ቡርኪና ፋሶ ይኹን ማሊ ከምኡ ድማ ምስ ኒጀር ናብሳቶም ክንሰርሕ ክንጅምር ኢና ይብሉ ኣለዉ ብናይ ኣሜሪካ ቅድሚኦም ዝነበረ ስርዓት ይኹን ብናይ ፈረንሳን ኤውሮፓን እዚኣቶም ዲክታተራት እዮም ዝበሃሉ ነቲ ዲሞክራሲ ገለ ዝብልዎ ዝነበሩ ገምጢሎም ብዕልዋ ስልጣን ዝተቆፃፀሩ ግብረ ከምዚ ዲክታቶራዊ ስርዓት ዘለዎም ዝበሃል እዮም ኣሜሪካ እንታይ ትብል ኣላ ምሳቶም ክሰርሕ ክተኣምኖ ኣሸጋሪ እዩ ግን ከምታ ዘላታ ዝነግረኩም ዘለዎም እንታይ ይብሉ ስትራቴጂክ ጎል እዚ ስትራቴጂካዊ ዕላማናትና ምስ ኩሉ ክንሰርሕ ኢና ምክንያቱ ኣክሰስ ቤዚንግ and overflight ምክንያቱ ዘድልየና ኣክሰስ ናይ ቤዝ ክልወና እንደለና ብልዕሊኦም ክንሓልፍ ከም ድሌትና ካልእ ነገር ንክንገብር ስለ ዝሕግዘና ምስቶም መንግስታት ክንሰርሕ ኢና ይብሉ sanction lifted the US treasury lifted sanctions on Malian agencies okay ስለዚ ገዳታት ኣብ ልዕሊኦም ዝነበረ ድማ የልዕሉ ከም ዘለዎ ይንገር ኣሎ again እዚ ኩሉ ዘገርም እዩ ንኽተኣምኖ ግን ከም ንሪኦ ዘለና ኢና እዛ ኣካሊቲ ስላይድ ኣገዳሲት እያ operations in key countries ቀንዲ ኣገደስቲ ሃገራት ዝርእይዎም ሕጂ ናይጀርያ ይብለው ኣብዚ ለንቀነ ብዙሕ ስጉምትታት ንወስድ ኣለና ይብለው ንኣብነት ኣቡ ብላል ኣልማኑኪ ዝተባሃለ ናይ ኣይሲስ ፋይናንሻል ማስተርማይንድ ዝበሃል ቀቲልና ይብለው ከምኡ ድማ ከባቢ 200 ወታደራት ከምኡውን ኤምኪው ናይ ሪፐር ድሮንስ ዝበሃላ እውን ድሮናት ናይ ስለያን መጥቃዕቲ ዝገብራ እውን ናብ ናይጀርያ ሰዲድና ኣለና ይብለው ኣብ ሶማልያ ማሲቭ ኤስካሌሽን ኤር ስትራይክስ ኣብ ሶማልያ ብዙሕ መጥቃዕቲ ብኣየር ንገብር ኣለና ኣብ 2025 ጥራይ 124 ግዜ መጥቃዕቲ ጌርና ኣለና ይብለው ፎከስ ኦን አይዞሌሽን ከምኡ ድማ ነቲ ኣይሲስ ከምኡ ድማ አልሸባብ እናነፀርካ ምህራም ድማ ከም ዕላማ ንሰርሐሉ ኣለና ይብለው ኣብ ሳሕል ከም ዝበሃል ዘሎ ዲሊንግ ዊዝ ኣን ኢንቴሊጀንስ ብላክ ሆል ስለዚ ኣብቲ ሳሕል ድማ ከም ትግደል ኣገዳሲ እዚ ስትራቴጂክ ራይቨለሪ ምስ ባንኪን ወዳደሪ ናብዚ ቦታ ይብሉ ኣለዉ ምስ ራሻ ምስ ቻይና ኣብ ውድድር ክናቱ ኢና ይብሉ ኣለዉ ብርግፅ ኢትዮጵያ ድማ ምስ በዓል ራሻ ብቐረባ ኣፅዋር ካብኦም ትገዝእ ከም ዘላ ይርኡ ኣለዉ ብኸመይ ክፀልዎም እዩ ኣይ ዶንት ኖ ንዓታቶም ዝምልከት እዩ ኣሜሪካ ትኸዶ ዘላ ፖሊሲ ስለ ንርኢ ዘለና እዩ እጂ the feature tech and battle ዝደልይዎ ዘለዎ ቴክኖሎጂ እንታይ ክኸውን ገለ ከም ዝኾነን ንዝያዳ ምስ መን ክሰርሑ ከም ዝኾኑ ክገልፁ ከለዉ ድማ ምስ ዝያዳ ምስ ኬንያ ክሰርሑ ምዃኖም ኣብ ቀረን ኣፍሪቃ እዮም ዝዛረቡ
كريكم يعني من تاي مسكين يكسروا يدلي خمزلون أفكار أفريقيا كالو دمان تاي كجبر يدلي كمزلون كالب إثيوبيا لنكنه بخلت نجار مسألة حنتي مسألة بزعبة إيرترا دوسط مكريكم The Economist زبل زوجو article كريكم زيا قدست article Could Eritrea come in from the cold إيرترا سي كابتز نبروتو قرسي توصل تخوني بلالو أنت انترفيو على ناي بريزنت سياس قراص على السوشيال ميديا تزور كابوري كنوص دو مهيا يدو قليلو ميزاربوسي قراب حنقولكم دي زلو ولا نحنا قريه بلنا ولا قلي بلنا نابل دي زارب الله لنا كتشن قلي كتشن أسرت حدن دي وأسرت 13 سنة وتات زقبر انترفيو ولا أبقى بوينت تمتي أنا رمسلني بزخونه بس هدا ايكونوميست حركاتهم مثل يعني أمريكا ركب زلو مخانو زنقاريو حجون بزعبا إيرترا نيرترا يلمنوا خمزلو توم كيلاتات نزي زنبو زلو أمريكا نيرترا تلمنا كمزلا انتهى سكيلو مولو إساس أفوركي is a reclusive dictator has spotted an opening to reconcile with America. طيب له President Sias dictator you جن انتهى لما بحنت زربان لا كريكمي ጨካኒው ከም ድሌት ካሕቶ ብላ ትኽእል ኢኻ ግን ራሽናል ማለት እንታይ ማለት እዩ ረብሑ ዝፈልጥ ዘዋፅኦ ዘለሊ ስጉምቲ ክወስድ ዝኽእል እዩ ከም ካልእ ድማ እንታይ ኢሎም ኣለዉ he is the adult in the room ካብ ቀርኒ ኣፍሪካ ብምሉእ ዝለበመ መራሒ ወይ እውን ፅቡቅ ኣካይዳ ዘለዎ ናይ ኤርትራ ፕሬዚደንት እዩ ኢሎም እውን ገሊፆሞ ኣብዚ ሓደ ተንታኒ ፖለቲካ እንታይ ኢሉ ገሊፅዋ the Americans are working ፕሮፌሰር ዶክተር መሐመድ ካሂር ዑመር ዝበሃል ማለት እዩ ኤርትራዊ እንታይ ኢሉ ደጋፊ ናይ ፕሬዚደንት ኢሳያስ ናይ ደጋፊ ይኮነ ተቃዋሚ እዩ ግን እቲ መግለፂ ናቱ the Americans are working really hard to get Isaias to agree to some kind of rapprochement with Abiy ኣሜሪካ ንኤርትራ ብዝተኻለ መንገዲ ምስ ኣቢ ክዕረቕ ወይ እውን ዝኾነ ይኹን ዝምድና ንክገብር ይደልይዎ ኣለዉ ስለምንታይ ኣብ መንጎ እቲ ኣቢ ዝገብሮ ዘሎ ኣካይዳ ይርብሾም ስለ ዘሎ ንኣቢ ከደቅቅስዎ ይደልዩ ኣለዉ ምስ ኤርትራ ግን ክሰርሑ ይደልዩ ኣለዉ ግን ኣቢ ድማ ይሕንግድን ዕግርግር ይፈጥር ስለ ዘሎ ንኣቢ ካ ይኮነ ተዘረባ ኢማራት እያ ኢማራት ትገብሮ ዘላ ምዃኑ ኣይገልፁን እዮም ኩሉ ግዜ ከምቲ ኣብ ሱዳን ሕሜት ክብሉ ከለዉ ንኢማራት ዘይጠቕስዎ ኣብዚ እውን ናይ ኢማራት ኢድ ከም ዘሎ ይፈልጡ እዮም ስለዚ ንኣቢ ወይ ከዓ ኢትዮጵያን ኤርትራን ገለ ክዘራረብሉ ዝኽእሉ መንገዲ ክፍጠረሎም ይልምኑ ኣለዉ እዮም ዝብሉ ዘለዉ እዚ እንታይ እዩ ኤርትራ ምስ ብልፅግና ዝኾነ ኢማራት ገለ ነገር ስለትደሊ ዘላ ኣነ ከም ዝመስለኒ ብገለ መንገዲ ገይራ ናብ ዓሰብ ክትመፅእ ትኽእለሉ መንገዲ ይልምኑሉ ኮነ ወላ ኣይንገረም ዳ እምበር ተመሊሶም ከምቲ ናይ ቀደም ካብቲ ናይ ቀደም ዝያዳ ክንከፍለኩም ምለሱና ዝብልሉ ኣጋጣሚ ክህሉ ይኽእል እዩ nothing is for sure ኣብዚ ሎሚ ዘለና መድረክ በቃ ነባር ነገር የለን ፍላይ ቀርኒ ኣፍሪካ ዝበሃል ፖለቲካ ናቱ ኣዝዩ ጨምላቕ ፖለቲካ ዘለዎ ኤርትራ ድማ ናይ ፃድቃን ፀወታ ይኮን ዝፃወት ዘላ ናይ ረብሓ ፀወታ እያ ትፃወት ዘለዋ ናይ ረብሓ ፀወታ ማለት ድማ ትማል እንታይ ነይሩ ኢማራት ብዘይገድስ you have to deal with them ንዓና ንረብሓና ንሉላውነትና ኣብዚ ኣርቲክል ደጋጊሞም ዝብልዋ እንታይ ይብላ ኣለብዚ ከስማዓኩም ድሓን if Isaias has any sense ኢሳያስ ዝኾነ ይኹን መረዳእታ እንተለዎ ይብሉ ኣለዉ ማለት እዩ ናይ ኢትዮጵያዊ ሓደ ኦፊሻል ዝበለ እዩ if Isaias has any sense then he will have to say yes Mr. Isaias is understood to have conveyed that he is open to the talks if Eritrea's sovereignty is guaranteed ኣብዚ ኣላትኩም Isaias is ruthless but rational says a former western diplomat he is beginning to act as an adult in the room you've been given free okay ገለ ክፋል ካብቲ ኣርቲክል ሂበኩም ኣለኹ ኢሉ ነዚ ሂብና ስለዚ እንታይ ዝብሉ ዘለዉ ፕሬዚደንት ኢሳያስ ይልመን ከም ዘሎን ንኽእል እቲ ልመና ድማ እንታይ እዩ ኣሜሪካ ምስ ኤርትራ ክሰርሕ ትደልላ ብልፅግና ድማ እገዳል ዒልና ልካለና ግን ተጠንቀቕ ናብ ኤርትራ ናብ ዓሰብ ዶ ጀነፍሪ ዶ ትብሎ ዘላ ግረፍ not your thing ይብሎ ኣሎ እንጂ ግን ኤርትራ ድማ ምስ ኢትዮጵያ ዝኾነ ይኹን ዝምድና ወይ ዝኾነ ይኹን ምርድዳእ ዘይትገብሩ ዝመስል ዘረባ ድማ ይግበራሉ ፕሬዚደንት ኢሳያስ ምስ ኢትዮጵያ ዝኾነ ይኹን ሰላም ክገብር ተኽኢሉ ድማ ዝበለፀ ይንዓና ዝመስል እዩ ትዘረባ ናው ፕሬዚደንት ኢሳያስ ጠለብናቱ ሓደ ነገር እዩ ልውላውነትናን ግዛታዊ ሓድነትናን ዝኽበር ተኮይኑ ፀገም የብልና እዩ ዝብል ዘሎ ግን ንልውላውነትና ብዝኾነ ይኹን መንገዲ ዝደፍር ነገር ክንገብር ኣይንደልና ይብላ ኣሎ that's pretty much ኩሉ ግዜ ዝተባሃለ ወገን ኤርትራ ምስ ብልፅግና ክሰርሑ ዓሰብ ክኸፍትሉ ቡግ ነግድ እኮ ደልዮም ነይሮም እዮም ብልፅግና ግን ንግዲ ደይኮንኩስ ሓይሊ ባሕሪ ክሃንፅ ደልዮም ዝበሎም ጌት ሎስ ተባሂሉ ኪት ጥፋእ ተባሂሉ ስለዚ ሕጂ እውን እንተኾነ ንልውላውነትና ዝኽብር ተኮይኑ ወደብ ክጥቀም ተኮይኑ ፀገም ዘለዎ ይኮነን እዩ ዘሎ እቲ ዘረባ ነዚ ኣርቲክል ተጣፊየ ብገለ ሓነተው ገሊኦም ከዓ ተሓባቢሮምኒ ኣምፂኦም ላይ ኣለዉ እንታይ ትብል ኣርቲክል ንውሕ ዝበለት እንድያ ቁሩብ ፅማቅ ናታ ጥራይ የክበኩም ብዙሕ ኣርቲክልስ የክበኩም ሎሚ
دقيمة إذا أرتكلات زي قليو بجنزبيو قليو دخام زليو قليو بزوج عرض زليو سلزي أنت حقسكم ناس بغيو لايك مقبار نزينا بكالكم زبس أنت غيركم أقداسيو زي إلى تأثرت حدد وصو خينو أقداسيو وول ستريت جورنال ذا ايكونوميست فورين افيرز كلام لز بالو زياتهم منግስት أمريكا بوليس ناتو أفلط زلهم سبات قوي دمز سلزي إذن سمع زلنا نابي كم دخيات زلو زرقي كونتاتيو so residents right أبير تراب زو هم تزاربو تسمعوا نايتي زبا استبعلك نقرأكم what it takes to is unclear precisely what America seeks from Eritrea is clear. Perhaps it wants to muscle it on its mining industry, which Chinese firms currently dominate. Perhaps it would like Mr. Isaias's help fighting the Houthis, the Iranian blah blah. انتايم زبلو زرو تدي ايكونومي سابز غلس كله امريكا كاب ايرترا انتاي تدل كم زلاو نصر ايكونومي يوم زبلو اكزاكت انتايم دول زلو معدناتنا ايرترا ديوم تشاينا توزو زلا مسيرترا تساريخهم كاب ايرترا معدنات كوز زلو ان مسيرترا حجزنا ايرترا ديوم زلو مسحوت نخوا غود اليوم انتاي تك عند علامه نصر ايكونومي يوم زبلو زلو just a good say it almost certainly wants to prevent a war between Ethiopia هذا ነገር ግን ንጹር ይዘሎ አሞንጎ ኤርትራ ኢትዮጵያ ዝኾነ ውግን ከይህሉ አሜሪካ ተጠው ከተብል ትደልላዮም ዝብሉ ዘሎ it's expansionist neighbor oh that's good man ውግም ኢትዮጵያ ንኸይግበር ኢትዮጵያ እንታይ ኢሎም ኣለው ናይ ምስፍሕፋሕ ሕልሚ ዘለዎ ጎረቤት ኢሎም ኣለው which is good which could rock the Red Sea ቀይ ባህር ብንያው ችግር አለው በዚ ውግን ተተላዕሉ ድማ ካላይ ችግር ስለዚህ እዚ ጠቅላላ ተጋጥም ይደልይዋ የለውን Mr. Isaias's motives are more straightforward. He worries about Abiy Ahmed's Ethiopia's prime minister. Tablo, na President Isaias deletin elama ንጹር እዩ እዚ ድማ ጽቡቕ እዩ ንጹር ዕላማ ኣለዎ እሱ ድማ ነቲ ዞባ ኣብ ሽግር ዝእቱ ኩነታት ይደሊ የለን ኢትዮጵያ ب91 ዝኸሰረቱ ኣፍ ደገ ባሕር ንምምላስ ናበለ ብመንገዲ ኣቢ ዝግበር ዘሎ ዕግርግር ኩሉ ሰብ ኮኒንዎ እዩ ሕጂ ድማ ብውግእ ከማልሶ ዝደሊ ዘሎ ዓለም እውን ኣይትደልዮን እያ ዘላ ስለዚ ብሓፈሻ ኤርትራ ትደልዮ ዘላ ንዓለም ለኻዊ ሕጊ ምትግባር ሉላውነታት ተኸቢሩ ካልእ ዓይነት ነገራት ግን ክትሰርሕ ፀገም ከም ዘይብላ ሕጂ ንኢትዮጵያ ነዚ ብልፅግና ዝበሃል ግን ዘየድሊ ሓደገኛ ኩናት ገይሩ ናብ ሽግር ከእቱ ይኽልክልዎ ኣሎ ማለት እዩ ኣብዚ ፅማቕ ክበኩም ንወይ ዝበለ ኣርቲክል ስለ ዝኾነ so بحفش عم سير تراكم استراخبو تي مسات بلوس مسير تراكم استراخبه Secretary of State Marco Rubio spoke of a new era نا أمريكا State Department دمام سير ترا حدش معرف حدش جزية حدش مدرخ نعطو خمسة لنا قليش أمالو speculation that sanctions may soon be lifted قرات العلو وين كل عالم زغل زبل زرباونا اللو يبلو ناي أمريكا ربحاتات نتاي كون زغلا بير تراكم لخلو عندنا بزعبا عندنا خزارة بالكم حتى قد سي زربايا كنرينا سلازي تي ابي ترازلو عندنا بلايتنا بوتاش كلال زلون عين اللو مخوني ابو سبورت اجينست حوتيس كابتن حوت دما دغف دليلو يبلو على لخلو جناب كاي بحر خغاتم زخل وجن ور وجن يدلي ويلون نبلصقنا دما كابو كترفو يدليلو ني مسير ترا دما مس ኢትዮጵያ ገለት ክዝርብ ክግበር ዝኽእል ተኮይኑ ተኣብ ዝበሃል እንግዲህ ፍትን ስለ ዘሎ ይብልሎ ሕጂ ኣብዚ ናይ ኢሳያስ ጽቡቕ ዝኾነ ኣካይዳ ይብልሎ ምስ ኣሜሪካ ጽቡቕ ዝርርብ የካይዳ ኣሎ ይብሉ አብይ አሕመድ ግን አንዳርን ሉላውነት ክጠቅስ ክደፍር ስለ ዝኽእል ድማ የነጽሎ ኣሎ ይብልሎ ከምኡ ድማ ፕሬዚደንት ኢሳያስ ምስ ግብፂ ምስ ኣሜሪካ ምስ ስዑድያ ጽቡቕ ዝምድና ብምግባር ንኣቢ የጓንዮ ከም ዘሎ ወይ እውን ፀፍዒዮ ይኣልዮ ከም ዘሎ ይገልጽ ኣብዚ ማለት እዩ ንባዕሎም ግብፂ ምስ ኢትዮጵያ ካልእ ፀገም ስለ ዘለዎም ኤርትራ ድማ ንግብፂ ኣብ ጎና ጌራን ኢትዮጵያ ከም ዝቕርቀር ጌራቶላ ይብልሎ ተወሳኺ ድማ ምስ ህወሓት እውን ዝምድና ብምፍጣር ኣብ ውሽጢ ኢትዮጵያ ዝገደደ ሽግር የጋጥሙ ከም ዘሎ ነቲ ብልፅግና ይነግሩ ማለት እዩ ሪስክ ኦፍ ሪጅናል ኤስካሌሽን ስለዚ ኣብ መንጎ ኤርትራን ኢትዮጵያን ናብ ካልእ ሽግር ከይክየድ ይፍራሕ ኣሎ ኣብ ልዕሊ እቲ ኣብ ሱዳን ዘሎ ሲቪል ዎር ነቲ ዞባ ድማ ዝገደደ ሽግር ከይፍጠር ኣሜሪካ ስጋት ኣለዋ ይብልሎ so US is using ኣሜሪካ እንታይ ትጥቀማላ ነቲ ብልፅግና ዝነበረካ ናይ ውግ ናይ ኣፅዋራት ገዳን ገለን ከነልዕለልካ ኢና ምሳኻ እውን ናይ ሴኩሪቲ ኮኦፕሬሽን ክንገብር ኢና ኢሎም በዚ ገለ ግንዑ ወሎ ትስቲክ ድማ እታ በትሪ ድማ እንታይ ይብልሎ ናብ ኤርትራ ገፅካ ክትገብሮ ትደሊ ዝኾነ ስጉምቲ ካብ ሕጂ ጠጠው ከተብሎ ኢሎም የፈራርህዎ ከም ዘሎ lifting sanctions on Eritrea may be a sweetener to encourage talks ንኤርትራ ድማ ገዳ መልዓል ዝብልዎ ዘሎ ምስ ኢትዮጵያ ተዘራሪቦም ነቲ ሽግር ንምፍታሕ ከም
መተባብዕን ኤርትራ ይጥቀመሉ ክህሉ ኩልዮም እዩ ዝብል ዘሎ እዚ እውን ሓደ ካብቲ ክንሪኦ ዘለና እዩ ብሓፈሻ ቢዲክሌር ኤርትራ ስፖርት ኦፍ ኣሰብ ብዛዕባ እቲ ብልፅግና ዝበሎ ብዙሕ እዮም ዘረባ ኣብዚ ናይ ኤርትራ ወደባታ ብተደጋጋሚ ይጠቅስ ከም ዘለዎን ካልእ እውን persistent mistrust and flashpoints ከምኡውን ኣብቲ ቀርኒ ኣፍሪካ ዘሎ ኩነታት እንታይ ይብሉ ኣለዉ ኣብዪ ኣሕመድ እንድሕሪ ናብ ዓሰብ ገፁ ዝኾነ ተንከስ መንከስ ክብል ዝሓስብ ኣሎ ኮይኑ ናይ ኤርትራ ፕሬዚደንት ኣቐዲሙ ንኣቢ ካብ ስልጣኑ ክዓልዎ ከም ዝኽእል ይብሉ ኣለዉ ዘገርም እኳ እዩ ኢሳያስ could preemptively try to topple Abiy with the support from ንኣቢ ዝኾነ ውግን ኣብ ኤርትራ ዝገብር ተኮይኑ ከይተበገሰ ካብ ስልጣኑ ክዓልዎ ይኽእል እዩ ፕሬዚደንት ኢሳያስ ይብሉ ኣሎ ብኸመይ ኣብ ውሽጡ ዘለዉ ምስ ህወሓት ምስ ፋኖ ብናይ ሱዳን ብግብፂ ብኩላቶም ከቢብዎ ስለ ዘሎ እቲ ጉዳይ ንኣቢ ካብ ስልጣኑ ንምእላይ እውን ክሰርሕ ከም ዝኽእል ይብሉ ኣለዉ እንድሕሪ ኣቢ ናብ ኩናት ሓሲቡ ትግራይ ሃይሊ ቮለታይል ትግራይ ድማ ቀንዲ ኣብ ተጠማመት ኮይኑ ዘሎ ጉዳይ ድማ ናይ ትግራይ እዩ ይብሉ ኣለዉ ስለዚ እንታይ እዩ እዚ ከምዚ ኩነታት ከምዚ ኢሉ ከሎ ናበይ ገፁ ይኸይድ ኣሎ እዚ ነገር እዚ ክንርኢና ናብ ሱዳን ገጽና ድማ ክንሰግር ብዙሕ ነገር ስለ ዘለና ከተሓዘልኩም እየ ናይ ብዙሓት ኣርቲክላት እዚ ብወገን ምስ ኣብ መንጎ ኤርትራን ኢትዮጵያን ንዘሎ ኣሜሪካ ድማ መንጎ ክትኣቱ ትደልላ ንብል ኣለና ካልእ ድማ መንግስቲ ኣሜሪካ ድማ ብመንገዲ እቲ ቸርማን ናይቲ መን ኢኻ ትብሎ ሰኔት ፎሬን ሪሌሽንስ ኮሚቲ ቸርማን ማለት እዩ ናይቲ ፎሬን ሪሌሽንስ ሓላፊ ዝኾነ እዚ ጂም ሪሽ ዝበሃል ድማ እንታይ ፖስት ገይሩ ነይሩ I look forward to እዚ ነዚ ሓድሽ ናይ ሱዳን ጉዳይ ኣብ ቅድሚት መፅይዎ ዘሎ ጉዳይ considering the peace in Sudan act next week the efforts of both the Senate and House this month reflects the urgency of addressing the crisis in Sudan ኣሜሪካ ድማ ብዝተቐላጠፈ መንገዲ ነቲ ኣብ ሱዳን ዘሎ ኩናት ብፍላይ ድማ ንዳዕመ ሰሪዕ ሓንቲ ኣገዳሲት ኣርቲክል ኣብዚ ክረኽባ ይከኣልኩን ኣብ ዝመፅእ ከምፃልኩም እየ ፎሬን ሪሌሽንስ ዝበሃል ሓንቲ ኣገዳሲት ኣርቲክል ኣውፅኢሎ ንሱ ድማ ዳዕመ ሰሪዕ ዝበሃል ግብረ ሽበራ እዩ ንዘይትፈልጥዎ ዕጡቕ ምልሻ ገለ እንተበልኹም ዕጡቕ ከይመስለኩም ኣገዳሲ መፅሄት እዩ ፎሬን ሪሌሽንስ ናይ ኣሜሪካ ፎሬን ፖሊሲ እንታይ ኢሉ ኣሎ እቲ ዳዕመ ሰሪዕ ዝበሃል ግብረ ሽበራዊ ሓይሊ እዩ ዕላማ ናቱ ድማ ውግእ ምስዓር ኣይኮነን ኢሉ ቅድሚ ውግእ ምግባሩ ኣብ ዓድታት ከይዱ ህዝቢ ዝርብሽ ህዝቢ ዝቐትል ህዝቢ ዝጭፍጭፍ ነቲ ህዝቢ ኣርዒዱ ካብቲ ቦታ ከም ዝሃድም እዩ ዝገብሮ እዩ ስለዚ ዳዕመ ሰሪዕ ከምዚ ሓደ ንዲሞክራሲ ወይ እውን ንሃገር ፖለቲካ ዝጓጋእ ዘሎ ጌርኩም ኣይትወስዱ ሓደ ሽፍታ ዝኾነ ስርዓት እዩ ብምባል ኣብ ሓደ መፅሄት ፅሒፎም ኣለዉ ኣብዚ ድማ ብክልቲኡ ሸነኽ ብሃውስን ብሰነትን ሓደ ኣገዳሲ ውሳነ ንክግበር ይፀዓር ኣሎ እቲ ቅልጣፈ ድማ እቲ ኩነታት ተረዲቦም ድማ ይጎይ ኣለዉ ስለዚ ሞመንተም ቢልድስ ኢን ዋሽንግተን ኣራውንድ ሱዳን ሳንክሽንስ እዚ ኣዝዩ ኣገዳሲ እዩ ብፍላይ ነቲ መን ኢኻ ትብሎ ናይ ኢማራት ተራ ማለት እዩ እንታይ ይብሉ ኣብዚ bipartisan action ክልቲኡ ወገን ዘሎ ክልቲኡ ፓርትታት ማለት ዲሞክራቲክ ሪፐብሊካን ክልቲኦም ይሳተፉ ኣለዉ ኣብዚ the US House and Senate are advancing separate but parallel bipartisan bills to implement sanctions against wearing functions in Sudan aiming to elevate the ongoing humanitarian crisis ስለዚ በቲ ሃውስ ከምኡ ድማ ብሰነት ብክልቲኡ መንገዲ ብቁልጡፍ ሓድሽ ድንጋጌታት ናብ ባይቶ የቕርቡ ኣለዉ ኣብ መወዳእታ ድማ ንክልቲኦም እገዳ ንምግባር ይበሃል ኣሎ ግን ቀንዲ መኒው ዝያዳ ሕማቕ ዝፍፅም ዘሎ መፅናዕቲ ክገብሩ እዮም ንኣብነት እቲ ሃውስ ቢል ስታተስ ዝብልሉ ኣበይ በፂሑ ኣሎ ኣብቲ ኮንግረስ ዝግበር ዘሎ the House Foreign Affairs Committee advanced its version in 34-5 vote supported by committee chair Brian Mast led by Democrats. The bill aims to bolster the Trump administration's negotiation leverage, mandates tracking of humanitarian aid obstruction, extend the Sudan special envoy role, and direct sanctions toward the rapid support forces. ስለዚ እንታይ ይብሉ ኣሎ እዚ እቲ ናይ ብሃውስ ዝሓልፍ ዘሎ ኩነታት ድሮ ሓሊፎም ዘሎ ተቐቢሎሞም ዘለውን ብዝተቐላጠፈ መንገዲ እቲ ረድኤት ንሰብኣዊ ሓገዝ ዝግበር ዘሎ እቲ መንገዲ ክሕሎ ከም ዘለዎን ከምኡ ነቲ ስፔሻል ኤንቮይ ናይ ሱዳን ተዋሂቡ ዘሎ ዝያዳ ስልጣን ክዋሃቦ ከም ዘለዎን ቀፂሉ ድማ ንዳዕመ ሰሪዕ እገዳ ክወርደሉ ከም ዘለዎን ዳይሬክት ሳንክሽንስ እገዳ ኣብ ልዕሊ እቲ RSF ዝበሃል ማለት እዩ እቲ ካልእ በቲ ሰነድ ዝመፅእ ዘሎ ቢል ከንታይ ይብላ ኣሎ ሰነት ፎሬን ሪሌሽንስ ኮሚቲ ቸርማን ጄም ሪሽ ማለት እዩ has introduced a matching bipartisan bill scheduled for committee review next week ዝኻ ሓድሽ ካ መፅኡ ኣሎ ብሕፅር ዝበለ ጉዳይ ናይ ሱዳን
ዝግብኦ ቆላሕታ ኣብቲ ናይ ኣሜሪካ ፖለቲካ ይረክብ ከም ዘሎ ኢና ንርኢ ዘለና ኣይ ሆፕ ህዝቢ ሱዳን ፀገሙ ተራዩ መፍትሒ ክረክብ ንኣብነት እንታይ ብላ ኣሎ beyond the house provisions the senate's legislation mandates reporting on foreign government intervention and requires assessment on whether 20 armed groups including Russia's Wagner group Colombia's Desert Wolves blah blah ኩላቶም እንታይ ዓይነት ተሳትፎ ኩሎም ቶም ኣብ ሱዳን ዝተፈላለዩ ካብቲ ሰራዊት ሱዳን ወፃኢ ድዮም ገለ ናይ ብዝዳዕ መሰሪዕ ናይ ራሻውያን ድዮም ወላ ኮሎምቢያውያን ድዮም ዝኾነ ይኹን ናይ ወፃኢ ምትትታው ዘሎ ብፅሩይ ብስለያ ተራእዩ ስጉምቲ ክውሰድ ዘሎ ሓያል ዝኾነ መፅናዕቲ ንክካየድ ንቴስ ኣማልቲ ተኣዚዙ ዘሎ እዚ ድማ ንኢማራት ከቢድ ይከውን ነቲ ትገብሮ ዘላ ሓገዝ ንኢትዮጵያ እውን ዝኸበደ ይከውን ስለምንታይ ጎኑ ጎኑ ዝወፅያ ዘላ ድማ ክበኩም ኣርቲክል ሳብ ዘካና ክትብሉ ኢኹም ግን hey this is what we do ካልእ ድማ ሓደ ለንቀነ ወፅኡ ዘሎ ድማ እቲ ናይ የል ዝበሃል ዩኒቨርሲቲ ዝገበሮ መፅናዕቲ ኢትዮጵያ ከመይ ዝበለ ምስታፍ ኣብ ጉዳይ ናይ ሱዳን ከም ዘለዋ ብጭብጢ ዝተሰነየ ዝገበርዎ ማለት እዩ እንታይ እዮም ዝብሉ ዘሎ እዚ ምስ ሱዳን እውን ኣተሓሒዞም ኣለዉ ምስ ህወሓት እውን ኣተሓሒዞም ኣለዉ ኣብዚ መጀመርያ እንታይ ብለው እቲ ውዕል ፕሪቶሪያ ኣብ ምፍራስ ገፁ ይኸይድ ከም ዘሎ ኣብ ኢትዮጵያ ማለት እዩ ዲፕሎማሲ ብኦባሳንጆ ዝተመርሐ ሓደ ልኡኽ ናብ ትግራይ ኣትዩ ከም ዘሎን is currently struggling to keep pace with the rapid military mobilization on the ground ስለዚ እቲ ሕብረት ኣፍሪካ ሰዲድዎ ዘሎ ልኡኽ ናይ ኦባሳንጆ ነቲ ኩነታት ንምርግጋዕ ግዜ ምናልባት ከይህልዎ ይኽእል ምስቲ ናይ ኩናት ጉያ ዝግበር ዘሎ ይብለው harsh comparisons to terrorist groups እቲ ፀሓፋይ ኣብዚ ዘሎ እንታይ ዝብል ዘሎ ንህወሓት ከም ሓደ ግብረ ሽበራ ገይሮም ክረቕሕዎ እዮም ዝረኣዩ ዘለዉ ከም ማፍያ ዓይነት ኣካይዳ ዘለዎ ገለ እዮም ዝብሉ ዘለዉ ገለገሊኦም እውን ካንሰር ዝብል ቃል ምስ ህወሓት ኣላጊቦም ይጥቀሙ ኣለዉ ከሊኦም ቦኮ ሓራም ከም ቦኮ ሓራም ይብልዎ ኣለዉ ከም ኣልሸባብ ነዚ ንቦኮ ሓራም ዝመስል ተግባራት ኣለዎ ንኣልሸባብ ዝመስል ኣለዎ ንሑቲ ዝመስል ኣለዎ ከምኡውን ንኣልቃዒዳ ዝመስል ኣለዎ እናበሉ ንህወሓት ብብዝሒ እዮም ዝኸስዎ ዘለዉ ድሓን ንምንታይ ዕላማ ምዃኑ ክንሪኦ ኢና ዝያዳ ንዓና ዘገድሰና ናይዚ እዚማ ዝበሃል ሓላፊ ዝበሎ እዩ ተቐንዲ ካብኡ ከም ዝዛረብ ዝነበረ ማለት እዩ እንታይ ዝብል ኣብዚ ሰርጂካል መጥቃዕቲ ወይ እውን ነቶም መራሕቲ እናራኻ ምህራምን ምቕታልን ምቕንፃልን ኣገዳሲ ምኾነ ይብሉ ኣለዉ ቀፂሎም ፅምዶ ዝበሃል ከም ሓደ ኣገዳሲ መጠንቀ ሓደገኛ ነገር ገይሮም እዮም ዝወስድዎ ዘለዉ መራያናቱ ድማ ጌታቸው ረዳን ርድዋን ሁሴንን ኣብ አልጀዚራ ፅሒፎሞ ዘለዉ ኣርቲክል እውን ነቲ ፅምዶ ዝበሃል ንኩናት መዳለዊ ነገር ገይሮም ከም ኣምሲሎም ይዛረብሉ ከም ዘለውን they allege secret coordination forces in ኣዝመራ መቀለ ሱዳን ሰራዊት ሱዳን ማለት እዩ መቐለ ህወሓት ከም ድማ ምስ ኤርትራ ብሓደ ኮይኖም ክቐትሉና ይደልዩ ኣለዉ ዝብል ዘረባ እዩ ንምንታይ ከም ዝበሉ ክኢላታት ዝበልዎ ክረአኩም እየ ቀፂሎም ኢንተርናል ቲፒኤልኤፍ ሰርቫይቫል ታክቲክስ ህወሓት ድማ ንህላዊኡ ብዙሕ ነገራት ይገብር ኣሎ ዝብል ዘረባ ንሰማዕ ኣለና ናይ ኤርትራ ዝበልዎ ጥራይ ዘገድሰና ንዓና the speaker alleges the PLF leaders are surrendering ምስ ኤርትራ ተፀጊዖም እዮም ናብ ኤርትራ ተማሪኾም ብናይ ኤርትራ መምርሕን ኣካይዳን እዮም ዝኸዱ ዘለዉ ዝብል ዘረባ ብብዝሒ ኢና ንሰምዕ ዘለና ኮሜዲ ኣይኮነን ግዜ ዝግደፍ ኮይኑ ብሓፈሻ ንሕና ንሪኦ ዘለና ጉዳይ ኤርትራ ናታ ኣካይዳ ትገብር ከም ዘላ ኣብዚ ጉዳያት እዚ ብዙሕ ዘተሓሓዝ ከም ዘይብላ ግን ብሽም ኤርትራ ውዒልካ ምሕዳር ኣገዳሲ ስለ ዝኾነ እቲ መስርሕ ይቕፅል ኣሎ ሕጂ ናብቲ ብዛዕባ ፅምዶ ዝብልዎ ዘለዉ ከርየኩም ንኸይዳቡ ኢትዮጵያ ቴሌቪዥን የሚተላለፉ ፕሮግራሞችን እንደው በተወሰነ ደረጃ ብንመለከታቸው ከዚሁ ከጽምዶ ጋር የተገናኘ ትንተና ከጽምዶ ጋር የተገናኘ ውይይት እንግዳም አቅርበው ስለ ጽምዶ እንዲተነተን የሚያደርጉበት የፍራታቸውን ልክም የሚያሳይ ነው። ፋና ቴሌቪዥንም በተመሳሳይ ቀደም ሲል የጠቀስካቸውን ቲንክ ታንክ የሚባሉ አገዛዙ ገንዘብ እየከፈለ የሚያሰራቸው በተለያዩ ሀገራት ያሉ ሌላው ቀርቶ የውጭ ሚዲያዎችንም ጭምር በመጠቀም ይሄ ቃል ሰፊ ትኩረት እንዲሰጠውና አገዛዙ እርምጃ ለመውሰድ እንደ ምክንያትም እየተጠቀመው ነው። ምናልባት ነገ ከነገ ወዲያ ጦርነቱን በይፋ የሚከፍትም ከሆነ ተባብሮ የሚመጡ ኃይሎችን ለኢትዮጵያ ደህንነት ስጋት ስለሆነ እንታዮም ዝብሉ ዘለው አብይ አሕመድ በብዙሕ መለክዒታቶም ዝፈልጥዎ ዝብልዎ ከስማዓኩም ንኩናት ይህንደት ከም ዘሎን ናብ ኩናት ይጓየ ከም ዘሎን ይዝነገር ዘሎ ናው እዚ ነገር እዚ ቀሊል ክኸውን ኣይኮነን ምክንያቱ ባህርያቱ ንዝፈልጡ ብፍላይ ዝፅምዶ ዝበሃል ከም ሓደ ዓብይ መራሰኒ ናይ ኩናት ገይሮም እዮም ወሲዶሞ ዘለው ሃገራዊ ቴሌቪዥን ትማሊ ዝዘርግሖ ከርየኩም ምክንያቱ አንዳርጋቸው ጽጌ ጽቡቅ ዝኾነ መልሲ ዝቦም ኣብዚ ክንፀቅ ተመሊስና ንሪኦ ኢና ለጥቂት ጥቅም ሲባል ታዛዥነት
ካልቀጠቀጥክ ካልገረፍክ በስተቀር በንግግር ያለማመን በሽታ መፈታት ያለበት ይመስለኛል። የኤርትራ የውጭ ጉዳይ ሚኒስትሩ ኦስማን ሳሌና የማስታወቂያ ሚኒስትሩ የማነ ገብረ መስቀል ከአስመራ ይልቅ ውሎ አዳራቸው ካይሮና አሌክሳንደሪያ ነው። እርግጥ ግብጽ የቀይ ባህር ቀጠና ላይ ከኢትዮጵያ የተቃረነ ህብረቶችን ማቋቋምን በእጅጉ ትፈልገዋለች። የቀይ ባህር ህብረት ብላ የሀገራት ማህበርን ያቋቋመችው كم تريبو زلهم بإيرترا زمثل بإيرترا وعلوم يحضروا كم زلون تلاختي نابلنتهم كلهم أب وش إثيوبيا زلوا أنصارو زبلو زلوا تلاهم إيرترا إثيوبيا أفرسوس دوليز حيلتاتيوم إيرترا دما نبعلا مرحتنا تا نجبسي النات ملالو سغلو تلو خيز وهبهم زلوا تعلام دما إثيوبيا نمفراس مخانون تاريخنا يسوسات دما يدقم على بمبال نزاز صمدو تنفاسك سبتوت ليتم معلتن بقاوي علوم بقى يحضرهم زلو ترايهم كتفلتو زلوكم قال كابت زبلوت ما كبكم ابزي if I سامر تغيرهم ليالو اي كبروا لينا unfortunately ابكالك زي خبكم كفتني حفشا نصمدو كم حدا عبي صلاين عند حدا غا نايتي زلو كنتاتن غيرهم يوسيدو مزلو نزيا بزيا مرايوا سلمتاي كتحاز ابتناي اندرغاچو صقك ملاسي سلمتايو كبزخون زلو ኢትዮጵያ ደህንነትን ለማስጠበቅ በሚል የወሰድኩት እርምጃ ነው የሚል ከወዲሁ ምክንያት እያዘጋጀ እንዳለም እያየን ነው። እንግዲህ ይሄ ነገር ምናልባት በትክክል መሬት ላይ ስጋቱ የመጣው መሬት ላይ ምን ያህል እነዚህ ኃይሎች እየተባበሩ እየመጡ መሆኑን አረጋግጦ ነው። ገና ምናልባት ምን ላይ እንደደረሰ እናንተ በቅርበት የምታውቁት ነገር ካለ ልትነግሩን ትችላላችሁ። እስከምናውቀው ድረስ ግን ቢተባበሩም አይደንቅም። ግን ገና ንግግር ላይም ካለ ያለቀለት ጉዳይ ባልሆነበት ሁኔታ በዚህ ደረጃ ፍርሃት በዚህ ደረጃ እንዲህ አይነት ስጋት ውስጥ መግባት ክልሎችን እኮ ምንድነው ነብሐቅ ጽቦት ዝኾነት ሕቶ ይደሐቶ ደሎ እንታይ ድብል ደሎ ማለት ክትዘራረቡ ከም ዘለኹምን ገለን ዝርርብ ክህሉ ከም ዝኽእል ፈለጢና አባይታ ግን ጽምዶ ዝኾነ ዝራናል ነገር የብልና ዝኾነ ነገር አባይታ ዝርአ ነገር የብሉን ግን ንብልጽግና ማራይ ዕቢድ ወሎ እንታይ ዩቲ ከም ዝገብሮ ዘሎ ይብላል ስለምንታይ ክሳዕ ክንዲዚ ነዚ ጽምዶ ዝበሃል ክሳዕ ክንዲዚ ፈሪሆሞ ዘሎ ዳርጋ زعبي صلايناتهم ورق ابغليو يبلو كابت فريز تبغسي اقدموا مدقعت قبر خمس قولو بريمتيف سترايك كيمصنا كنحرمينا زبل مدمدمتا بصيحون كله خمس قولو زبل زربام كسما በተጨባጭ በመረጃ ተደገፈ እንዲህ አይነት ትብብር ይሄን አይነት ስም ይዞ ሊመጣ የሆነ በሚል ምናቀው ነገር የለም። ነገር ግን የተለያዩ አካላት ለትብብር እንደሚሰሩ ከትብብር ጋር የተያያዘ ዜና በቅርቡ ሊመጣ እንደሚችል ፍንጮች ሰጥተዋል። ራሳቸው አብይን የሚገዳደሩት ኃይሎች ማለት ነው። ስለዚህ አንድ ነገር ብሩ እያደረገ የተጠነሰሰ እንደሆነ እናውቃለን። በምን ደረጃ ነው ጥንስሱ፣ መቼ ነው የሚከፈተው ጠላው፣ እሱን እነሱ ናቸው የሚያውቁት ያለው። ነገር ግን መካድ የሌለበት በአየር ላይ ተመስርቶ አይደለም ብልጽግና እየጮኸ ያለው። አየር ላይ ብቻ ሳይሆን ቅድም እንዳልነው በተወሰነ ደረጃ ተቃዋሚዎቹም ራሳቸው ፍንጭ ሰጥተውታል። ስለዚህ እንታይ ዝብል ዘሎ ወላ አንድርካቸው ጽጌ ኣብ ዝርብ ከም ዘሎ ንፈልጢና ትዝርብ ይካየድ ከም ዘሎ ንርለና ግን ክሳብ ክንዲዚ ዝኣክል ንብልጽግና ከሰንብዶን ከርዕዶን ኣብ ሰፊሕ ዝኾነ ፕሮፓጋንዳ ክእትዎ ዝኻለ ዘገርም እዩ ዝብል ዘሎ ኣብነት እቲ ሚድያ ናይቱ ባና በሎ እቲ ኢቢሲ ዝበሃል በሎ ካልእ ዓይነት ኩላቶም ዘሎ ናይ መንግስቲ ዝቡ ሳብቲ ፊልድ ማርሻል ናቶም ወሲኽካ ካልኦት ኩላቶም ታይም ዝብሉ ዘሎ ኩላቶም ነቲ ጽምዶ ከም ሓደ ቀንዲ ጸላኢ ገይሮም ወሲዶም ኣለዉ እዚ ድማ ነዚ ጽምዶ the speaker argues that the government is using the term to manufacture a national security threat. This creates a legal and moral excuse to launch a new war within days against coordinated opposition forces. ስለዚ እንታይ ዝብል ዘሎ እቲ ዕላማ ጽምዶ ክሳዕ ክንዱ ኣባይታ ስራሕ ስለ ዘሎ ወይ እውን ንኣብይ ኣሕመድን ኢትዮጵያን ዘፍርህ ኩነታት ተፈጢሩ ስለዘሎ ስለዝኾነ ዘይኮነ ንዕኡ ከም ምኽንያት ከም መላዓዓሊ ከም መስግን መፍርህን ተጠቂሙ ዓብ ኩናት ክእውጅ ይደልኽ ስለዘሎ እቲ ኩናት ድማ ናብ ኩሎም ሓይልታት ዘቕንዐ ናብ ህወሓት ዘቕንዐ ናብ ፋኖ ዘለዎ ዘቕንዐ ናብ ካልእ ነገር እውን ዘቕንዐ ደገፍ ናይ ህዝቢ ድማ ክረክብ ናብቲ ኩናት ስለ ዝደሊ ዘሎ እዩ ንዘ ንእሽተይ ነገር ከም ዓብይ ነገር ገይሩ ዝፈርህ ዘሎ እዩ ዝብል ዘሎ ኣይቲንክ ኣነ ከም ዝሪኦ ዘለኹ ወላ መልሲ ናይ ኣንደርካቸው ጽገ እውን ንፈልጦ ኢና ፖለቲካዊ መልሲ ኣባይታ እውን ዝርአ ስለ ዘለዎ እዩ ዓብይ ክሳዕ ክንዲ ዝግዕር ዘሎ ሳክት ኣይኮን manufacturing bandas by labeling any opposition cooperation as a foreign-backed conspiracy, Egypt, blah, blah, the government tries to isolate these groups from the public. العلامة بانداتات مس جبسن مس إيرتران زبل زلوا دما نتوم
نتفشل أكيدا ناتزق أمز الله وش تعد زلوا زق على سوى زلوا نبغانا أتسقى كان أبصلات أتسقى كابز بكم زنوس أولو نمقبار تقبر زلوا كتيلو the failure of divide and rule كمود ما تكندي إنه وحدة سرحلو مقاقيل كجزاء زمسل مسرح سلز أبيه بزوان زي نعم حرف أنه تجري واحد كمود ما نتقولا ننبينهم فلاليو نحت حدهم كم زي تأمامنون أب نحت حدهم كم زتهاخصون كجبرهم كل فتينو سلدي سرحه كلاتهم دما نت جيم سلده فلتو ويو أو يعرف تجبر زلي بلالو سوزا حسب زنبرة سلده فشلي the shift all these groups begin to realize that the central government is their shared existential threat نخلاتهم ولا بلو نتبي اللي بلو نفانو نحت حدهم تسأل أتكم زي كونو عند سأل يوم نخلاتهم كتفهم زلي بلصقنا مخان تردي ومالو سلزي بزي زخونه يكون وعلى حدك بب وجنو نبه واحد زغن بطريق بالله نبه زغن عند العماي بلصقنايو نعيه كهرم زلني لهم ياخذلو زي ما هذا كابتي نعوز عبده زلو قداي نسيم زبل زلو سلزي again بوزع من قدي زر زلو جتاچو ردان تنا الجزيره استقبل ون صبو غيريو غليص وبزي انا واحد زبل سلو زخونه احصرنا هنبكم سلازلنا نمبر جتاچو ردان رضوان حسينن ابا الجزيره صحفو كالوتون كسمعكم تألاما من تايكم زخونه زي تألاما أبزيا كابون العلون زيادة بزعبا تكيرون كزارة بقولو كنسمينا توم إكسبرتس كندي نوج مدلاو توجيكم زلو وين أنا جيتاچو ردان ريدوان يصافو صوف قدم أبرام እንዳለው ጦርነት ለመጀመር ወይስ ተጀምሮ አይደል ለመጀመር እንደ መዘጋጃ ወይም ደግሞ እንደ ማታለያም ነው የማየው በእንግሊዝኛ ስሞክ ስክሪን የሚሉት ነገር አለ ወይ በጽሁፍ ወይ በተለያዩ ማታለያ ዘዴዎች ጦርነት ከመጀመር በፊት ጠላትን ወይም ደግሞ ሌላ አንተ ሊወክስ የሚፈልገውን ኃይል ለማታለል የሚጠቀምበት ዘዴ ነውና አሁን ላይ እነዚህ ሰዎች በርካታ ህዝብ ባለቀበት ጦርነት የተሳተፉ زيادة أرتيكل بكلت نتوع البريتوريا نخلت وجنات وكيلهم زفرموا مالت تي مني خاطب له رضوان حسين نبلتقنا وكيلو جيتاچو ردا دمان هو واحد وكيلو ابع البريتوريا دفرموا قداي ابزوان زي اثيوبيا must not be dragged back into war زبل دايما دايلوم نكوينات يدالو سلازلو نعلم نمأمان اقدم كاويقه تيبيكال اثيوبيا بحر سلازخونه زي اقدم كاويقه بعال خان تخفتو كوينات كالي سب كوينات كم زخفت الكازولو سموك سكرين يبلو هذي سيستم تتكيمكا نعلم نمحبرسب عالم نمتلال زقبر زولي ومن ما by appearing to advocate for peace كم دلاي وجد زسألو وجد أتو كبلنا عالم زحاتو زولو لبع بيومنا بسلام زقوي زولو نعلم حلفنتا كتتعوت زحاتو زولو دماسلو زولوون كم سلوس لزدليو سلزي The speaker suggested that Prosperity Party might be acting on the belief that they must extinguish the fire while it's still alive. Since time to lose low, Nati is a kagat umzakal kunatat nemikat, sugumtunuk wazdu, yibugasukum zalo zamasil, nagar namaftari. The logic is to strike. The logic is to strike now before the opposing alliances, the so-called Tsumdo, becomes too coordinated, well-trained, strong enough to threaten the regime survival. ስለዚህ እንታይ እዮም ዝፍትኑ ዘሎ ፅምዶ ዘብሎም ዘሎ ይብላለ ዝወዲ ፅቡቅ ትንተነ ፅቡቅ ገምጋምያ ፅምዶ ሕጂ ድብገስ ዘሎ ኢሉ ስለዚ ግዜ እንድሕሪቦ እሞ መሊሶም ክወሃድ እዮም መሊሶም ክሰማምዑ እዮም ታሪክ ድማ ህያው ኣብነት ኣሎ ናይ ተስዓን ሓደን ታሪክ ወይውን ብኣታቶም 83 ዝብልዎ ታሪክ እሱ ኤርትራ ናፅነታ ክትረክብ ከላ ኢትዮጵያ ድማ حرق توصل خلنا بعلا هو حاتن كالوت كلهم حالتاتن تأكيبهم ما تشيم يوم درجال يومه سلازي أبي أحمد he knows this قال توليدين ريفلتي تتاريخ سلازي انتهي ما تقوم زلوا سلادر دوزلو جينا كي ترجعوا خلوا صبوز غنى مسمع كي جبر خلوا تقدمهم كخل علني سلازي مغنيات ما فترة علني بزبل تجبر زلوا internal pressure on بيام وش تعود أقام دم كم زلوا a surprising claim is made. The speaker believes Getachew Reda and Tigrayan generals like General Tzadkan, currently in the interim administration, may be the ones pushing Abiy Ahmed toward conflict. Wow. تجرمي. زحتى قارز بلوية مبزون زق زلو. نبلتقنا ويونا أبنا بكينات عند الزفاف ووزلو في اللعب ناي تقرأ كينات لما رحتنا هودد ويونا نبلتقنا جنرالات يكون تايدا على Tzadkanen كم ما بعد ردا ساتهم يمنو كنا زدف وصلوا يزبال زلوا أبز حد ما نسمع زلنا نسي
زعزن كفالنات مالتي نزبخان موقع حفظ زبلو زلو سوين سزي again اتي كفالنات دما زاسالسيتي وصلكم ولا تقارون نزي كنتات زي دلوات كم زلو صبو زخونه مبرهي بملو بفلاي بمنقدي مقبي استقبره قبر ملسنيرو كريكم ابزي جنرال مقبي زملو سويلو مزقبر ونيرو مابزي كم بقولكم ايه اتي جيجنا كبر حونا جنرال مقبي هايلي اب كتما شرارو زقورو مدري انه حايلتات مخته جنبار معراب اب لعل سراويتنا زبصحي نايدرون متقعتي زياده يحررنا إلهم اب كتما شرارو بسرعه بلصقنا اب سروحو زنبر سراويت تግራይ اب لعل يوز تفصمه متقعت درون حزبن سراويتن زرعايو صنعتن حرانن مسجنا نمقراب حايلتات مخته جنبار معراب مس حزبن ممحدار كتما شرارو وردا تحت اديابون زيته الساليتو اب تبوتا ترخيبو ملقت زحلو في جنرال مقبي هايله كم زبلو سرعه بلصقنا ناي سيطان خبكاب سلازخونه حايلي اب لعل سراويتنا متقعتي درون اكايدو ايو ازو اكوي تግባር سرعه بلصقنا بزي زمبركه سراويت ممحدارن حزبن ايهلون نحنا كم حزبن هلونا نمسر صعسرنا مصا عدلنا نمستخال نقالس زلنا قالسنا دما فتحون حقኛን ስለዝኾነ كنعوت دمعينا إلهم جنرال مقبي هايلي حزي تقارو أو زي بوغن تقراي زقبر زلو نمخته زعجميو حنت كاليت كوسخالكم نتكوينات تداليو بلصقنا نكوينات قيد كم زلو ታይቷቸው ነው በዚህ ደረጃ የሰጉት የሚለው ጥያቄም ይነሳል። ያሪድ እንዴት አየው? ብልጽግና አንዱ የሚያደርገው ነገር ወደ ግጭት ሊገባ ሲያስብ ሲዘጋጅ ትርክቶችን ቀድመው የማዘጋጀት ነገር የተለመደ አካሄድ ነው። ከዚህ በፊት የነበረውም ከህወሓት ጋር የነበረው 2 ዓመት የፈጀው ጦርነት ከመጀመሩ ብዙ ጊዜ ብዙ ሰው የሚጀምረው ጦርነት የጀመረ ቢመስለው የሰሜን ዕዝ የተመታበትን ቀን ነው የሚይዘው። ግን ከዛ በፊት ትርክቶችን የማስተካከል ለምሳሌ የሰሜን ዕዝ ከመመታቱ በፊት በኢትዮጵያ ውጭ ጉዳይ ሚኒስትር በኩል በጠቅላይ ሚኒስትሩ ትዕዛዝ የወረራ ልክ ሌላ ሀገር ሲወርህ የተባበሩት መንግስታት ቻርተር የሚጠቀስ አንቀጽ አለ። በሌላ ሀገር ጥቃት ሊሰነዘርብኝ ነው፣ ወረራ ሊሰነዘርብኝ ነው፣ ዓለም አቀፍ ማህበረሰቡ ይወቅልኝ የምትልበትን እንታይ ዝብል ዘላብዚ እቲ ለንቀነ ዝገብሮ ዘሎ አብይ አሕመድ ቅድሚ ሕጂ ዝረአናዮ ታክቲክ ዝደግም ዘሎ እሱ ድማ ኩናት ክኸፍት ስለ ዝኾነ ቅድሚ ኩናት ዝገብሮ መንገድታት ዝተፈልጠ ልምድታት ናቱ እዩ ዝገብር ዘሎ ውዕል ናብ ትግራይ ኩናት ክኸፍት ከሎ ኣብ ዕስራ እውን መብዛሕትኡ ግዜ እቲ ሰሜን ዕዝ ዝተሃረመሉ ኩናት ሽዑ ዝጀመረ እዩ ዝመስሎም ሰባት ኢሉ ግን ቅድሚኡ ኩሉ እቲ ዲፕሎማስያዊ መንገድታት ንኩናት ምኽኑይ ንክኾነሉ ዝግበር ነገራት ኩሉ የዳሉ ነይሩ እዩ እሱ ድማ ንድዑ ድማ እዩ ሕጂ እውን ዝደግም ዘሎ ንሪኦ ዘለና ኢሉ ስለዚ እዚ ሕጂ ንሪኦ ዘለና ኣካይዳ እውን እንተኾነ ነቲ ዘሎ ኩነታት ናብ ኩናት ንምምራሕ ዘድልዮ ዘረባታት ብምሉእ ይጥቀም ከም ዘሎ እዩ ዝነግር ኩሉ እቲ ዝኽተሎ ዘሎ መንገዲ ናይ ኩናት መንገዲ ምዃኑ እዩ ዝነግር ኢንተርናሽናል ዋርኒንግ ሻትስ The joint article by Ridwan Hussein and Getachew Reda, again, the article of Al Jazeera, is a tool to convince the international community that the government has a legitimate cause for war. بعلم درجة نكوينات زخون مغنيات كم زلوا نمنجار زكبر زنبري أبي أسرع وين تقونه تمساسالي من قدنت ما بنكت كم تراينيرو تجرمكم كويناتنا إيران كم مجمارو تمساسالي article of Al Jazeera تسعفنيرو بزعبا إيرترا تورون كم زلان مريتهم وريرا لولاونتهم تأتون كم زلان نأنصار إيرترا تعطوا كم زلان سلازي ساتهم دم قبر ملسي كوبو خمس قولوا زجلس أبي UN وراء صديدهم نيرم أب مسئتاتنا الجزيرة وتيوم نيرم سلازي نبي إيرترا كوينات كجبريز بالجمجمات دم بود الرجع بينيرو جد ما أنصار هو حد زجبر زلوا كله تزجبر زلوا نكوينات مدالو مخانو يوم زنقر زلوا سلازي زي زجبر زلوا ناب UN تسديدو زنبرون ترينايو تمساسالي بزعب الجزيرة زلون كله أكل نايتي نكوينات نخجبر زقرا دمو زلو قداي ونيو نابليهم زارو زلو سلازي again نبي أكايدا كتب بقص خلو بمولو كم كبدي يوم زنبوبو سبعة زلو تزرو زلو كنتات قليل هيكونن diplomacy as a formality diplomacy نسلام لممسا هيكونن diplomacy ولاتي ناي أفريكان حبرت أو بسانجوني مغلا كيدوز نبرون سلام كم سده يكون تياتريو كم زفتنا عبي شمقلنا كم زفتنا سب كم سددن قال إنه 5 ليلي بلالو the speaker believes that the government sends
mediator simply to say we tried diplomacy and it failed ስለዚ ፈቲና ኣይሰርሐን ንኽብል ኢሉ ዝገብሮ ዘሎ ምዃኑ እዮም ዝነግሩ ዘለዉ በዚ መንገዲ እውን ተጋሩ ነቲ ኩነታት ዘይተረድዎ ኣይኮነ ዶ ኦልሬዲ ነው እንታይ ዕላማታት ከም ዘለዎ ናበይ ገፁ ይኸይድ ከም ዘለዎ ኣንቢቦም ኣለዉ እዮም and ኣብዚኣ እውን ሓንቲ በዓል መምረ ብርሃ ዝበልዋ ኩነታት እውን ክንርኢ ንኽእል ኢና ሕጋዊ መንግስቲ ኣይኮነ ኢሉ ንኣብነት ናይ ወዲ ወረዳ ዝፈልጥ ዝበሎ እዩ ሕጋዊ መንግስቲ ኣይኮነ እናተባሃለ ብተደጋጋሚ ዝነገረ እዩ ሕወሓት ኣካል ፕሪቶርያ ኣይኮነ ናይ ፕሪቶርያ ተፈራረምቲ ኣካላት ሰለስተ ሰባት እዮም ኣሰፋ ጌታቸውን ፃድቃንን እዮም ሕወሓት ዝበሃል ኣይፈልጥን እየ እንዲያውም ዘንጊዐ እየ ፕሪቶርያ ተማሂረ ግን ኣይፈልጥን እየ ዝበሎ መራሕቲ ሃገር ኣዲስ ኣበባ ኣሎ ናይዚ መሳሰይ ኮይኑ መፅኡ ዘሎ እቲ ሰብ እንታይ ይብለና ኣሎ ሓደ ብሓደ እታ ካሜራ ክዓፎ ብላ ንእሽተይ እሞ ሓደ ብሓደ ንርኢ ኢና ፕሪቶሪያ የተደራደርነው ከጀነራል ጻድቃን ጋር ነው ከጌታቸው ረዳ ጋር ነው ከአሰፋ ብርሃ ጋር ነው በስፍራው ያልነበሩ ሰዎች አንዳንዶች ፕሪቶሪያን የማያውቁ ሰዎች ነው ፕሪቶሪያን እናስከብሩ ይላሉ እና የወለደችው እያለች የታቀፈችው እናት ልሆናለች የሚለው ነገር እሱ ጌታቸውን ጻድቃን ዘይረክብ ጉዳይ ትግራይ ጉዳይ TPLF እንደኮይኑ እዚ ኣፍሪካ ሕብረት ተሸይሙ መፅእ ዘሎ ብዛዕባ ናይ ፕሪቶሪያ እውን ይሸክ ዛረብ እዩ እዞም ሰዋና እዚኣቶም እዮም ድሕሪ ተባሂሉ እንታይ እዮም ዘላግፀና ዘሎ ፌደራል ዝንሄ እዚኣቶም እውን እቲ ኣፍሪካ ሕብረት ከ እዚ ክሸይም ተሎ ንትግራይ ኢሉ ክሸይም ተሎ ፍትሓዊ ከም ዘይኮነ ተፈሊጡ ካሊእ ሰብ ዘይሸይም ነይሩ ንምንታይ እዩ ኦባሳጆ ደጋጊሙ ዝመፅልና ኣብ ትግራይ ዝኾነ ነገር ኣሎ ዶ ውሽጢ እንታይ መስለካ ኣብዚ ንእሽተይ ፍትሒ ቢልና ክንብ ዝግብኡና ነገር ኣሎ ኣብ ዞባ እዚ ዳግም ውግእ የብሉ ዙሩ ናይ ብሓቂ ዓይነታት ናይ ማንነት ሶ ዝውግእ እዚ ክህሉ የብሉ እንድሕር ኢሎም እቲ ውግእ ንምቕናስ ንምህዳእ ንምትዕርራይ ምስ መን እዩ ዘሎ ትሪል ፓወር ስለ ዝፈቱ ትሪል ፓወር ከዓ ኣብ ትግራይ እዩ ዘሎ መንግስቲ ትግራይ ዝመርሖ ሓይሊ ሪል ፓወር ሒዙ ዘሎ ሶ እቲ ቅድም ዝጀመሩ ቀልዲ ሰለስተ ሰባት ኣለዉ ምስከለ እየ ኢልካ ኣየቐፅልን ከምኡ ተዝካእ ነይሩ ናብዚ ሽማግለ ሰብኣይ ምስራት ኣይበልየ ነው ወዲኦም ኮኑ ነይሮም ሶ እቲ ሓደ ዘፀጉመሎም እዚ እየ ዝብለካ ዘለኹ ሪል ፓወር ኣበይ ከም ዘሎ ናይ ብሓቂ ኩናት ዘይደልዩ ሓይልታት ምስቲ ሪል ፓወር ዘለዎ ኣካል ክዛረቡ ከም ዘለዎም ፃንጡ ስለ ዝገብሩ ብሓደ መዳይ እየ ዝብለካ ዘለኹ ኣብዩ እዚ እንታይ ይገብር መስለካ ከምኡ ዘለ ነገር ክመፅእ ከሎ ንፕሪንሲፕል ይግዛእ ኢልና እንዲና ደጋግምና ሶ እንታይ ዝገብር ዝፀብጡ እውን ዋጋ ከፍሎ ስለ ዘይደሊ ኣዝ ኢፍ ዳለወ ሓድሽ ረቂቕ ኣዋጅ ብዙሕ ክተዓልዒሉሎም እቲ 44 ገጻት ዘለዎ ሰነድ ብመሰረት ሓበሬታታት ቢቢሲ ትግርኛ ናብ ክልላዊ ባይቶ ክቐርብ ትፅቢት ይግበረሉ ህወሓት ነቲ ብመሰረት ውዕሊ ፕሪቶርያ ዝተጣየሸ ግዝያዊ ምምሕዳር ትግራይ ብምፍራስ እቲ ቅድሚ ኩናት ትግራይ ዝተጣየሸን ብስምምዕ ፕሪቶርያ ዝፈረሰን ቤት ምክሪ ብምምላስ ስልጣን ከም ዝተቆፃፀረ ኣዊጁ ይርከብ እዚ ድማ ምስ መንግስቲ ፌደራል ዘሎ ወጥሪ ከይዕርጎ ተሰጊሉ ኣብዚ ረቂቕ ኣዋጅ እቶም ቀንዲ ዘዘራርቡ ዘለዉ አንቀጻት ኣይኖት እዮም ኣስገዳጅ ብሄራዊ ፃውዒት ዝኾነ ዕድሚኡን ጥዕንኡን ዝፈቅደሉ ተወላዲ ትግራይ ንዝቐርበሉ ፃውዒት ክተት ተቐቢሉ ግቡእ ናይ ምፍፃም ብሄራዊ ግቡእ ኣለዎ ይብል እቲ ኣብ ክፍሊ 1 አንቀጽ 5 ዝተጠቐሰ ድንጋገ ዝኾነ ኣብ ሰራዊት ትግራይ ከኣቱ ወይ ክጋደል ዘይከኣለ ኣብ ደጀን ይኹን ኣብ ግንባር ግቡእ ክፍፅም ፃውዒት ቀሪብሉ ዘይፈፀመ እንተኮይኑ ካብ 10,000 ክሳብ 50,000 ብር ተቐፂዑ ግቡእ ክፍፅም ከም ዝግደድ ኣብ ክፍሊ 3 ተደንጊጉሎ ንጥፈታት ሰራዊት ይኹን መንግስታዊ ኣካል ብምቅላዕ ዘይሕጋዊ ዕጥቂ መሓዝን ጥይት ወይ ርችት ምትኳስን ከምኡውን ካብ ብሄራዊ ፃውዒት ንምምላጥ ምፍታንን ምትሕብባርን ካብቶም ብማእሰርትን ብገንዘብን ዘቕፅዑ ተግባራት ከም ዝኾኑ ተገሊጹሎም ብሞት ከቕፅዑ ዝኽእሉ ድንጋገታት አንቀጽ 29 ክሳብ 30 ድማ ኣብ እዋን ውግእ ኣብ ልዕሊ መሰረተ ልምዓት ትካላት ህዝብን መንግስትን ዕንወት ምፍፃም ምስ ጸላኢ ምትሕብባርን ምሽጥር ምብኻንን ብማእሰርትን ገንዘብን ከም ዘቕፅዕ ይሕብር እቲ ተግባር ኮኒልካ ከም ንሪኦ ዘለና እቲ ቢቢሲ ዝበሃል ንባዕሉ መቸም ንትግራይ ነፍሳ ንኸይትከላኸል ነዚ ዝመፃ ዘሎ ሽግር እናረኣዩ ከለዉ ተዓሚት ክሙቲ ዝመስል ኣካይዳ ንክትገብር ዝደልይዋ ብዙሓት ኣካላት ከም ዘለዉ ንርኢ ኣለና ግዳ ሓቂ ተጋሩ ዝመፅኦም ዘሎ ፈተና ርዮም ነቲ ኩነታት ንምምካት ኩሉ ዘድልዮም ኩሉ ዝከኣል ክገብሩ እዮም ዝፍትኑ ዘለዉ ኣይሲ ትግራይ ንኸይትምክት ብፍላይ ኣብ ኣዲስ ኣበባ ዘሎ ትግራዋይ ቀንዲ ሽግር ናይቲ ሃገር ኮይኑ ዘሎ ንስ እዩ ምክንያቱ ነቲ ትግራይ ትገብሮ ዘላ ነቲ ኩነታት ዝፈልጥ ነቲ ሓበሬታ ዝፈልጥ ግን 10 ግዜ ድማ
نتجارو كل جزء بحرقة كتوم زلي زخصهم زبلاش ولهم زلوا نص مخاني زنجر زخانة قداينا تجراي يغطس لالو عبزون تفعل عليه ريتوتات كنباكم نكوينات يدالو كم زلوا زري ملكت مالتي أجندة كي يجبرجن أو أروسي بتأزاز منجستي كريستياني مقتلوا تجيب زيا حنت زربا نايز ود زربا كخبد معاتي وحنت نيرات ان انا عاي نزيا كريك معاتي بنيره بيزخا كاينا جي محرت ورت وللو تقالشلو ازي تمالي ارسي زرخا يموت تمالي تግራይ ነይርኩ حكينا اي حد غزوم خالك اتولم تادل روبا او غزو كمصلو يكو تادل روبا زبال حد زي يربح حساب ግን لزموت زي نمشفال لوك خالي دراما كسرح جميل نتا مرجع كتشفن ابز سبات تقتل دحر زي اጫውጫው مسبزحت او ذا ነገር ህዝብ ደወጽ አዲስ አበባ አፍት መስቀል አደባባይ ጸልም ተኸሪኑ او يدو بولي مدهاناني ما او يدو ادفانتج يسننا يلوم سلاز حسو سلازي ريتات شو ما يتسوى مرسنري قينو نحمرات واقع تتبلو ما تواقع نيرو انت هقبر يو نعسو ساقا غيرو نادي ساقا خمس مشاني زمت زلو يلو أسرع الفاول نحمرات واقع يتسنرو ما خارو قينو مالتي هذا أخصى يوزي نحمرات أبي تواقع يكالك كم زلوس فيز ملت زي ساتم سبي أو وتدرنا يكون بوليتيكا ما تنسى ما اقترح له زلحنا هيك تستم ترزيتات مخروج يقولوا من ساتم ጌታቸው ረዳ ይዝባሃል ዘሎ ሓቆም እዮም ድማ ህዝቢ ንኸይምክት አንጻሩ እናመፁ 10 ግዜ ሽግር ኮይኖም ዘለዎ ቶም ኣብ ኣዲስ ኣበባ ዘለው ባንዳታት ኢሎም ዝፅውዕዎም ናይ ብሓቂ ንሳቶም እዮም ብዝኾነ ጉዳይ ናይ ትግራይ ናበይ ገፁ ይኸይድ ከም ዘሎ ትሪእዎ ኣለኹም and ካብኡ ንላዕሊ ክንብሎ ንኽእል ነገር የለን ኤርትራ እውን ኣብ ኤርትራ ትምልሰሎም ኣለያ ብብዙሕ መንገዲ ግን ናይ ኤርትራ ሕጂ ሓንቲ ነገር ኣብዚኣ ለንቀነ ዝሰማዕክዋ ከርየኩም this was one of the gala captain ደስ በላኒ articles የከርየኩም ሕጂ ኣበይ ኣላ መሲልኩም እዚኣ ክንሰምዓሞ እዚኣ ስምዑ ላይ እስከ arrogance. How it is losing the benefits Eritrea can offer. Sometimes the greatest economic tragedies are not caused by a lack of resources. They are caused by politics. They are caused by pride. And they are caused by leaders who allow historical grievances to outweigh economic reality. Today, one of the clearest examples can be found in one of the hottest and most hostile places on earth, the Danakil Depression. This is a story about two neighboring እንታይ ዝብል ሓደ ንፉዕ ኤርትራዊ ዝገበራ ቪድዮ ላ ካበይ ምዃና ይነገሩና ኣለዎ ግን ኣብ ካልእ ግዜ ክነግረኩም እየ ኤርትራ ኢንሳይት ከይኮነ ይተርፍኒ one of the most brilliant analysis እዚኣ ዝረኣኽዋ እንታይ ይብል መሲልኩም ኣብዚ ትሪእዎ ዘለኹም እዚ ኮላሊ ፖታሽ ዝበሃል ናትና ከም ዘሎ ትፈልጥዎ ኢኹም እዚ ኮላሊ ፖታሽ ኣብኡ ዘሎ ናትና ጥራይ ኣይኮነን ወላ ኢትዮጵያ እውን እዩ ዘለዎም ካብ ናትና ዝበዝሕ ኢትዮጵያ ኣለዎም ከም ትሪእዎ ዘለኹም እቲ ደናክል ዲፕሬሽን ዝበሃል ዓበ ክፋል ናቱ ኣብ ኢትዮጵያ እዩ ዘለውን ሕጂ ኣብዚ ቦታ እዚ ኢትዮጵያ እዚ ማዕድን እዚ ኣዝዩ ኣገዳስን ብዙሕ ዋጋ ከምፅእ ዝኽእልን እዩ ግን ኣክንዲ ምስ ኤርትራ ተረዳዲኻ ምስ ኤርትራ ተሰማሚዕካ ብኣፍ ደገ ባሕሪ ናይ ኤርትራ ተጠቂምካ ዓብዪ ሃብትን ምዕባለን ምርግጋፅ ህልኽ መሪፆም ነቲ ብኤርትራ ክርከብ ዝኽእል እንጀራ ረጊፆም ንኤርትራ ኣዳኺምካ ምብላዕ ብምምራፆም ነቲ ኩሉ ነገር ክርከብ ዝኽእል ገዲፎም ኩሉ ግዜ ሽግር ዝመርፁ ዘለዉ እሱ እዩ ኢንፋክት ንሱ ብዘይ ቁርብ እንታይ ድብል ብወገን ኤርትራ ዝኸይድ ንኣብነት እቲ ንኢትዮጵያ እዩ ዝነግሮም 9 ኪሎ ሜትር ከይዶም ብመንገዲ ናይ ኤርትራ ኣውፅኦም መዓት ገንዘብ ክረኽብሉ ዝኽእሉ ፀጋ ኣምላኽ ሂብዎም ከሎ እንታይ ክገብሩ እዮም ዝፍትን ኢሉ ብጅቡቲ ከውፅዎ 600 ኪሎ ሜትር ክወስድዎ እዮም ዝደልዩ ግን እዚኣ ዘረባ እዚኣ ምናልባት ዘይፈለጣ ኮይኑ ዲ ወላ ኣይደኖ ኤርትራ ንኸጥፍእዎ ሓደ ካብቲ ንኤርትራ ንምጥፋእ ዝግበር ዝነበረ ፃዕሪ እዚ ናይ ኮላሊ ፖታሽ ዝነበረ እዩ ምክንያቱ እቲ ብወገን ኢትዮጵያ ዝነበረ ይርይዎ ስለ ዝነበሩ ንዕኡ ምስ ናይ ካናዳ ካምፓኒ ገለም ኮይኖም ንኤርትራ እንድሕር ኣጥፊእኻያ ኣብ ልዕሊኡ ድማ እቲ ናይ ዓፋር ሃገር ናፃ ትብል ትኹን ገለመለ ዝብል ድራማታት ፈጢርካ ነቲ ናይ ዓፋር ክፋል እንተነፂልካ ካብ ኤርትራ ነቲ ማዕድናት እቲ ብዘይገለ ፀገም ኣውፂኻ ሚልዮናትን ቢልዮናት ክትከስበሉ ትኽእል ኢኻ መክሰብ ንክረኽቡ ሃገር ንከፍርሱ ዝሓስቡ ኢሊት ኣብ ኤሮፓን ኣሜሪካን ከም ዘሎ ክትፈልጡ ኣለኩም ሃገራት ናቲንግ ንዓታቶም ነዛ መክሰቦም ክብሉ ብርግፅ ኢትዮጵያ ምስ ኤርትራ ተረዳድያ ብዙሕ ክትረብሕ ምኽኣለት
ምክንያቱ ነቲ ዘለዎ ማዕድን ብኤርትራ ብቀረባ ኣውፅኦም ክረብሕሉ ምኻሉ ናይ ኤርትራ 75 ኪሎ ሜትር ይርሕቁ ዘሎ እቲ ማርሳ ፋጢማ ዝበሃል ነዚኣ ንምንታይ ኢለ ደምፃልኩም ዘሎ ኤርትራ ምስ ግብፂ ገለ ካብ ተሰማምዕሉ እዚ ማርሳ ፋጢማ ዝበሃል ኣብኡ ወደብ ንምስፋሕ ነቲ ፕሮጀክት ኣብኡ ዘሎ ንምስፋሕ ምስ ግብፂ ተሰማሚዖም ኣለው ኢልና ኣለና እዚ ማለት እንታይ ማለት እዩ ምናልባት እዚ ወለዶ ሕጂ እንተደገይርዎ ኢትዮጵያ ዝመፅእ ወለዶ ንሕና ወደብ ተሰሪሕና ኣብቲ ቦታ እቲ ተመሊሶም ምሳና ንክስዕሩ ከነገድዶም ንኽእል ኢና ወይ እውን ቁጠባዊ ግዴታ ክስምዖም ይኽእል እዩ እዚ እንታይ ዘርእየካ ኤርትራ ነቲ ወደብ ናይ ወሽመጥ ነዚ ማርሳ ፋጢማ ወደባዊ ኣገልግሎት ንክብ እንተሰሪሓቶ ሓደ ካብቲ ምስ ግብፂ ዝግበር ዘሎ ፅቡቅ ዝምድና ዝበልናኩም ኤርትራ ኣብ ዝሓለፈ ቪድዮ ናተይ ብዝሰፍሐ መልክዕ እውን ዝገለፅኩልኩም ኣነ ኤርትራ ምስ ግብፂ ዝገበረቶ ከም ፅቡቅ ጌርኩም ክትርእይዎ ኣለኩም ዝበልናዮ ኣብቲ ወደባ ዘተኮረ ፅቡቅ ዝኾነ ዲል ክገብሩ ኣብ ዝሓስብሉ ዘለው ደረጃ እዮም ዘለው ይብለኩም ነይረ ኣካል ናቱ ናይዚ ኮላሊ ፖታሽ ምዃኑ ምግንዛብ የድሊ ስለዚ ኣገይን ወላ እቲ ግብፂ ዝብሎ ዝነበረ ንሱ ምዃኑ ነጊረኩም ነይረ ኣብዚ ከዓ እንተሪኢኹሞ እቲ ኣካል ናይቲ ወደብ ዓሰብ ወደብ ምፅዋዕ ከምኡ ድማ ወደብ ናይ ኣብ ማርሳ ፋጢማ ድማ ወደባዊ ኣገልግሎት ዝህብ ዝኽእል ንምህናፅ ክልቲኦም ሃገራት ይሰርሑን ይሰማምዑ ከም ዘለውን ስለ ዝገልፅ ነበረ ማለት እዩ እዚ ንጂ ንሪኦ ፀናሕና ኣካል ናትዩ ኤርትራ ድማ ነቲ ዘለዋ ፀጋታት ንምጥቃም ጥራይ ደይኮነስ ስትራቴጂካዊ ፀብለልትነት ክባ ዝኽእል ነገር ንምፍጣር ኣስፊሓ ትሰርሕ ከም ዘላ ኢና ንርኢ ዘለና ኣይሆፕ እዚ ጉዳይ እዚ ብፍላይ እዚ ናይ ኮላሊ ፖታሽ ዝበሃል ፕሮጀክት እቲ ንኤርትራ ክቕይራ ዝኽእል ተኽእሎ እንተሎ ንሱ ስለ ዝኾነ ኤርትራ ኣብዚ ዓውዲ እዚ ክሰልጣ ተስፋ ንገብር ሰሊጥዋ ድማ ንኣብነት ኢትዮጵያ ዓብይ ስትራቴጂካዊ ኣገዳስነት ናቶም እቲ ኢትዮጵያን ኤርላይንስ እዩ ዘለዎም ኢትዮጵያን ኤርላይንስ ስለ ዘለዎም እንታይ ገብሩ ኣለዉ ዝዓበየ ኤርፖርት ይሰርሑ ኣለዉ ንበሎ እሱ ሕጂ ምስ ኢትዮጵያን ኤርላይንስ ኣብ ኣፍሪካ ዝዓበየ ዝኾነ ዓብይ ኤርላይንስ ተለካ ዓብይ ኤርፖርት ጌርካ ድማ እቲ ዝዓበየ ትራንዚት ክትገብረሉ ትኽእል ኣብ ደገ ክትፈጥር ዝበለፀ እዩ ኣዲስ ኣበባ ድማ ናይ ቱሪስቲክ ኣትራክሽን ዝተጌርካሉ ምስቲ ቁጠቦም ክኸደሎም ዝኽእል እዩ ንሕና ድማ ወደባት ኣለና ነቲ ወደባትና ድማ ዓሰብን ብፅዋዕን ክልተ ጥራይ ስለ ዝኾነ እዛ ማርሳ ፋጢማ እንድሕሪ ዕብይካያ ምስቲ ናይ ፖታሽ ዘለና ከባቢ 100 ዓመት እውን ክቕፅል ዝኽእል ስለ ዝኾነ ኢትዮጵያውያን ድማ ውዒሎም ሓዲሮም ብኡ ከውፅዎ ስለ ዝኽእሉ ዓሰብ ጥራይ ዘይኮነስ ኢንዲስፐንስብል ክኸውን ወላ እዚ ወደብ እዚ ናይ ማርሳ ፋጢማ እውን ኣገዳሲ ክኸውን ይኽእል እዩ ትፅቡቕ ድማ ንግብፂ ኣብዚ ምእታውካ ድማ ንኢትዮጵያውያን ኪነቱ ቁጠባዊ ሽርክነት ካልእ ክሓዝቡ ከም ዘይክእሉ ጌርካ ሎክ ምግባር እውን ኣብኡ ስለ ዘሎ እዩ ስለዚ ዊ ላይክ ዲስ ዋን እዚ እውን ከም ሓሳብ ክንበኩም ንደሊ ኢና ኣይሆፕ ኤርትራ ነዚ ኩሉ ዘለዎ ኩነታት ኣንቢባ ፅቡቅ እያ ትኸይድ ዘላ ንህዝብና ዝምጥን መፍትሒ ክትረክበሉ እሞ ህዝብና ድማ ድሕሪ ክንደይ ሽግርን መከራን ናብ ፅቡቅ ነገር ክኸይድ ትምኒትና እዚ እትሪእዎ ዘለኹም ክቡር ሓውና ናትናኤል ኣስመላሽው ኤርትራ ከይዱ ከሎ ዝገበራያ እዚያ ሻችሁ በያላችሁበት ዛሬ የኤርትራ ወደብ ተገኝቼ የኤርትራ ወደቦች የሚሰሩ የአብይ አህመድ ኢትዮጵያ በታሪክ ወደ ወንድሞቻችን የኤርትራ ህዝብ ጋር እንዳለ ኤኒዌይ ሓደ ካብዞም ኩሎም ኣብዚ ሚድያ ናይ ትግራይ ንሪኦም ዘለና ብዘይ ቀላለም ቁፅሪ ሓደ ኣብ ጎኒ ኤርትራ ደው ዝበለ ነዊሕ መድረክ ድማ ዝረኣኽዎ ሰብ እንተሎ ሓውና ናትናኤል ኣስመላሽው ኣይኖ ገለገለ ሰባት ብፅሊ ጥራይ ዝርእይዎ ኣለዉ ግን ኣይ ዶንት ኣንደርስታንድ እንታይ ክገብር ክኽእል ኣሎ እንታይ ክገብረልካ ትደልየካ እውን ላዕሊ ትግራዋይ እዩ ንረብሓ ትግራይ ክሰርሕ ንቡር እዩ ምስ ኤርትራ ግን ብሕውነትን ብፅቡቅ ዝምድናን ብእንካን ሃባን ብሓደ ክንሰርሕ ኣለና ኪኖ ምባል ሓሊፉ እንታይ ክገብረሎም እዮም ዝደልይዎ ብኣይ ወገን ኣይ ሃቭ ሃይስት ሪስፔክት ፎር ሂም ባንዴራ ናይ ሃገረይ ሒዙ ወደብ ናትና ብሓደ ክንሰርሓሉ ንኽእል ኢና ኢሉ ንካልኦት ክእምን ዝፅዕር ዘሎ ካብዚ ንላዕሊ ጅግና ክረአየና ይክእልኒ ስለዚ ታንኪዩ ናትናኤል እቶም ኩሎም ክዕንቅፉካ ዝፍትኑ ድማ ኣይሆብ ኣይሰልጦምን ይኸውን ምክንያቱ ጋይ ኢዝ ሪሊ ሌጀንደሪ ናይ ብሓቂ ዓብ ክብሪ ኣለና ናብ ልዕሊኡ ነቲ ዘለና ፀጋታት ንኢትዮጵያውያን እዮም ዝእምንዎም ስለዚ ናትናኤል ድማ ኢትዮጵያዊ እዩ ንረብሓ ናይ ትግራይ እንተሰርሐ ድማ ነፍሲ ወከፍ ሰብ ንሃገራዊ ረብሑ ኣቐዲሙ ክሰርሕ ሓጢኣት ኣይኮነን ንሕና ልውላውነትናን ግዛታዊ ሓድነትናን ዘኽብረልና ከም ሃገር ዘኽብረና እንድሕር ኣሎ ምሳና ሽርክነት ንክሓስብ ብኣይ ወገን መርሓባዊት መልሲ ናትናኤል ድማ በዚያ ዝገብራ ዘሎ ኩነታት እውን ንወደባትና እውን ኣድቨርታይዝ ዝገብረልና ስለ ዘሎ ዓብ ክብሪ ኣለኒ ኣይሆብ ንስኻትኩም ብኡ ዓይኒ ክትርእይዎ
ኩሉ ነገር ብዓይኒ ጥርጥራን ብሕማቕ ዓይንን ጥራይ ምጥማት ጽቡቕ ኮይና ይስማዓኒ ንዓይ ክንቀጽል ኢና ክልተ ሓንቲ ቪድዮ ክበኩም እየ ብገይሩ ከኤርትራ ወንድሞቻችን ጋር አንዋጋም So ናይ መወዳእታ መደበይ ንክቡር ዶክተር መንግስ ተመልከትያ ናብ ኤርትራ ከይዱ ኣገዳሲ ኢንተርቪው ኣካይዱ ነይሩ ዶክተር መንግስ ማለት ሕክምናዊ ሓገዛት ንኤርትራውያን ቪዥን ኦፍ ብርሃን ዓይነይ ዶክተር መንግስ ባይሩ ኦን ኤሪትሪያስ ፓስ ቱ ሜዲካል ሰልፍ ሪላያንስ ብመድሃኒት ንጥዕና ንመሰርሰ ርእስኻ ምኽኣል ናብኡ ገጽና ክንከይድ ኢላ ዝገበረቶ ኢንተርቪው ጽማውናታ ካቕርበልኩም እየ ንዶክተር መንግስ ኣመስግን ኣበሉለይ ሓደ ካብቶም ቅዱሳት ኤርትራውያን ንብዙሓት ብርሃን ዓይኒ ንኽረኽቡ ዝገብር ዘሎ እዩ ስለዚ of course ብዛዕባኡ ኣብ ካልእ ክትረኽብዎ ትኽእሉ ኢኹም impact on the cure blindness project life-changing intervention is the project treats patients who have been blinded for over a decade using specialized surgeries that take under 12 minutes. I wish to assert دقائق زجبر مطبعتنا عيني and costs $300 مازواجو نلاقي عسرت عامتات عويرهم نزنبرو نعمر أي سجام نزنبرو برهان زب بس ما عندنا فسكت زوج برهاني بحق يغني الناطرة يبلوه كمون نتيجة بريب سنك عورت ما تسجامات كلهم مفتاح عبي عبركتوز جبر زولا أمريكا زغمت عبي مهورن ليك نزخونه دكتور መንግስት خنمزግን ኢልና ኢና ኣብዚነ ኤርትራውያን ኩልኻትኩም ኣብ ደገ ዘለኹም ናይ ሕክምና ኪላታት ናይ ቴክኖሎጂ ኪላታት ናይ ካልእ ኪላታት ናብ ዓድኹም ከድኩም ንህዝብኹም ንሃገርኩም ንምግልጋል በቲ ዘሎ ማሕበራት ናይ ኤምባሲታትን ካልእን ከድኩም ህዝብኹም ርጡ ዝብል ጫውዒት ድማ ይገብር ኣሎ ነቲ ናይ ኤርትራ ኣካይዳ ናይ ሚኒስትር ጥዕና ለንቀና ሓንቲ ዶኩመንታሪ ብዩኤን ወፀት ይሰማዕ ነይረ ደጋጊምኩም ስምዕዋ ብኤርቲ ይፍላጥኩም ኤርትራ ብዙ ጽቡቕ ነገር ከም ትገብር ዘላ በቲ ዘለዋ ውሑድ ጸጋታት ናታ ዓቢ ውፅኢት ዘምጽእ ስራሕ ትሰርሕ ከም ዘላ ዝምስክሩ ናይ ዩኤን ይኹን ናይ ዩኒሴፍ ይኹን ናይ ዩኤንዲፒ ይኹን ናይ ካልኦት ኤጀንሲስ ካብ ኤርትራ ካብ ናይ ውድብ ጥዕና ዓለም ዝሰማዕክዎ ነይሩኒ ኣብዚ ድማ ኮል ቱ ኣክሽን ዶክተር መንግስት ንኩልኻትኩም ኣብ ደገ ዘለኹም ምሁራት መፂኹም ሓግዙ ጆርጅያ ቀዲምካ እናኺድ ትብሉን ኣለኹም ኣነ ኮነ ኤርትራ የገልግል ኣለኹ ሚድያ እውን ስራሕ እዩ ንገለኹም ካብቲ ሚድያ ስራሕ ይመስለኩምን እንድዩ ሚድያ እውን ስራሕ እዩ ኣነ ነዛ ናይ ዶክተር መንግስት ንኣብነት ገሊኹም ኣብ ሸባይት ከድኩም ምርኣኹማ እቶም ዘይረኣኹማ ድማ ነቶም ከም ዝርዩ ዝገብር ዘለኹ እየ ብዓቕሚ ንእሽተይ እያ ተዓቕሚ ግን እታ ንእሽተይ ድማ ንእሽተይ ኣበርክቶ ኣለዋ ናይ ሎማ ኣርእስቲ ድማ ነዞም ኩሎም ፅቡቕ ዝገበሩ ኣብዚ ቻነል ሓግዙልና እናበልና በታ መጀመርያ መወዳእታና ድማ በኣ